ሓጢኣት ኣቦታት ኣብ ደቂ ክሳዕ ሳልሳይ ክሳዕ ራብዓይ ወለዶ ዝቐጽዕ፣ ንዝፈትዉኒ ትእዛዛተይ ንዝሕልዉ ግና ክሳዕ ኣሽሓት ምሕረት ዝገብር እየ። እግዚኣብሔር ስሙ ንኸንቱ ንዘልዕል ከይቀጽዐ ኣይሓድግን እዩ እሞ፣ ስም እግዚኣብሔር ኣምላኽካ ብኸንቱ ኣይተልዕል ኢሉ። ስለዚ እስከ ካብዚ ሓደ ነገር እንታይ ደስ ዝብለኒ ኣሎ ኣሕዋተይ፣ ንእግዚኣብሔር ኣምላኽካ ብምሉእ ልብኻ፣ ብምሉእ ነገራትካ በቃ ክትእዘዞ፣ ኩሉ ነገራት ገዲፍና በቃ ንእግዚኣብሔርሲ ብምሉእ ሓይልና ክንእዘዞ። እግዚኣብሔር በቃ ብምሉእ ሓይልኹም እደልየኩም ኣለኹ እዩ ዝብለና ዘሎ። ኣምላኽ ይመስገን። ብምሉእ ነገራትና በቃ ከምቲ እሱ ዝደልየናስ ብምሉእ ሃምናን ቀልብናን ምስ እግዚኣብሔር ክኸውን። ሰብ ፈትዩ ከምኡ ክኸውን ኣይክእልን እዩ። ምኽንያቱ ኣብዚ ምድሪ ብዙሕ ብስጋ ዝውጥጠካ ነገር ኣሎ፣ ብዙሕ ብስጋ ዝስሕበካ ነገራት ኣሎ። ግን እግዚኣብሔር ክዛረብ ከሎ ግን እንታይ ኢሉ? ብምሉእ ልብኻ ክትግዝኦ ከም ትኽእል ግን እንታይ ኢሉ ኣሎ? ተዛሪቡ ኣሎ። ኣምላኽ ይመስገን። ብምሉእ ልብኻ ንኣምላኽ፣ ብምሉእ ሓይልኻ ንኣምላኽ ክተገልግል ግን እንታይ ገይርዎ ኣሎ? ደልይዎ ኣሎ። ኣምላኽ ይመስገን። ስለዚ እስከ ሎሚ በቃ ብምሉእ ልብና ንኣምላኽ ንደልዮ ኣለና ዶ? ብምሉእ ሓይልና ንኣምላኽ ንጸምኦ ኣለና ዶ? ሎሚ እግዚኣብሔር ከምኡ ክትገብር ኣብዚ ቤት ንጽሊ ኣለና። ሎሚ እግዚኣብሔር ኣብዚ ቦታ ከምኡ ክትሰርሕ ንጽሊ ኣለና። እግዚኣብሔር ንስኻ ጣልቃ ክትኣቱ ንጽሊ ኣለና። ብምሉእ ልብና እግዚኣብሔር ክነገልግለካ፣ ብምሉእ ሓሳብና ምሳኻ ክኸውን፣ ትርግታ ልብኻ ትርግታና ክኸውን ጎይታ ንጽሊ ኣለና። ኣቦ፣ ከመይ ከም ትገብር ትፈልጥ ኣምላኽ ኢኻ። ሎሚ ንስኻ ንሓይልና ንስኻ ክትወስዶ፣ ንጉልበትና ኩሉ እስኻ ክትጥቀመሉ፣ ንኹሉ ንብረትና ብቕድስና ዘበለ እስኻ ክትወስዶ እግዚኣብሔር ንጽሊ ኣለና። ሎሚ ንደሊ ኣለና፣ ገጽካ ምርኣይ ክኾነልና። ሎሚ የዒንትና ናባኻ ክንከፍት ሓይሊ ክትህበና ንጽሊ ኣለና። እግዚኣብሔር ንስኻ ከመይ ከም ትገብር ትፈልጥ ኣምላኽ ኢኻ። ከመይ ከም ትዓዪ እትፈልጥ ኣምላኽ ኢኻ። ከመይ ከም ትሰርሕ እትፈልጥ ኣምላኽ ኢኻ። ሎሚ ልበይ ምሰናይ በቃ ሓይለይ ብኹሉ ነገራተይ ናባኻ፣ ኣእዳወይ ምሰናይ ልበይ ናባኻ የልዕል ኣለኹ ንበሎ እስከ። እግዚኣብሔር ይመስገን። ኣሕዋተይ፣ ንኣምላኽ ዝሰኣኖ ነገር የለን። ንኣምላኽ ዝኸብዶ ነገር የለን። ኩሉ ንኣምላኽ እንታይ እዩ? ቀሊል እዩ። ሎሚ እግዚኣብሔር ንስኻ ኣብ ህይወትና ክትህሉ ንጽሊ ኣለና። እስከ ኣሕዋተይ፣ በቃ ኣብዚ ጉባኤ ነፍሲ ወከፍ እዚ ኩርሳት ጥርሑ ክትርእይዎ ትኽእሉ ኢኹም። ሰብ ከም ዘለዎ ሓሲብኩም እስከ በቃ እግዚኣብሔር ኣብ ነፍሲ ወከፍ ልቢ ነፍሲ ወከፍ ኣሕዋትና፣ ኣብዚ ዘለውን ኣብዚ ዘየለውን፣ ኣብ ልቢ ነፍሲ ወከፍ ኣሕዋትና ብምሉእ ልቡና ምግዛእ ክኾነሉ ክንጽሊ ኢና። ኣምላኽ ይመስገን። ብምሉእ ልብና ምግዛእ፣ ብምሉእ ልብና ክደልየና በቃ ከምቲ ደልዩና ደሎ ከምኡ ክንርከበሉ። ኣቦ፣ ሎሚ ናባኻ ንጽሊ ኣለና። ሎሚ ናባኻ ምምላስ ክኾነልና ንጽሊ ኣለና። ሎሚ ናባኻ ምሳኻ ምግጥጣም ክኾነልና ንጽሊ ኣለና። እግዚኣብሔር ንስኻ ከመይ ከም ትገብር ትፈልጥ ኣምላኽ ኢኻ። ሎሚ የዒንትና ምሰናይ ልብና ናባኻ ክነብል ንጽሊ ኣለና። ጎይታ እስኻ ርድኣና፣ ንስኻ የዒንትና ክፈቶ ንብል ኣለና። ኣሕዋተይ ንጸሊ። እግዚኣብሔር በቃ ምሽ ኩሉ ግዜ ኣነ ቀናእ ኣምላኽ እየ ክብለና ከሎ ኣብ ኩሉ እዩ ቀናእ ዝብለና ዘሎ። በቃ ካብ ርእሰይ ጀሚርና ኢና በቃ ዝብል ዘሎ ኾነ። ሎሚ ብዙሕ ነገር ዝተወስደና ኣሎ። ንኣምላኽ ብዝተፈላለየ ነገራት እሙንነትና ዘጉደልናሉ ኣሎ። ብብዙሕ ነገራት ንድሕሪት ዝተመለስናሉ ነገራት ኣሎ። ሎሚ ግን እግዚኣብሔር ንቕድሚት ምስጓም ክኾነለይ እዩ ክንብሎ ኢና። ኣምላኽ ይመስገን። ሎሚ ብብዙሕ ንኣምላኽ ግዜኡ ሰሪቕናዮ ኢና። ኣይሰረቕናዮን ክንብል ኣይንኽእልን ኢና። ንኣምላኽ ካብቲ ዝሃበና ከምቲ እሙናት ኮይንና ኣይገበርናን። በዚ እውን ጌርና ክንብል ኣይንኽእልን ኢና። ብዝተፈላለየ ነገራት ኣምጺእና ንኣምላኽ ክንረትዖ ኣይንኽእልን ኢና። ሎሚ ግን እግዚኣብሔር ኣብ ቅድሜኻ ምሕረት ንሓትት ኣለና። ኣብ ቅድሜኻ እግዚኣብሔር ኣቦ ከምቲ ንስኻ ትደልየና ክንከውን ርድኣና። ከምቲ ንስኻ ትደልየና ኣቦ። ኣሕዋተይ፣ ፍርሓት ዘለዎ ሰብ፣ ፍርሓት ዘለዎ ሰብ ኩሉ ግዜ ንኣምላኽ ክሕጉስ እዩ ዝጽዕር። ኩሉ ግዜ ክብረት ርእሱ ደርብዩ ዝጎይ። ኩሉ ግዜ ክብረት ርእሱ በቃ ረሲዕዎ እዩ ዝኸይድ። ንኣምላኽ ግን በቃ ቀዳምነት እንዳሰርዐ ይኸይድ። በቲ ንኣምላኽ ዝገብሮ ነገር ግን ከይዓገበ በቃ ጌና ኣምላኽ ብዙሕ ካባይ ይደሊ እዩ። እረ መን ምዃንካ ኣብ ቅድሚ ኣምላኽ ነፍስኻ እንተርኢኻያስ ኣዚኻ ኢኻ ትግረም። ሎሚ እግዚኣብሔር ንስኻ ክትረድኣና ንጽሊ ኣለና። ብምሉእ ልብና፣ ብምሉእ ሓይልና፣ ብምሉእ ሓሳብና ንዓኻ ክንደልየካ ርድኣና ንብል ኣለና። ቀናእ ምዃንካ ንፈልጥ ኣለና። ሎሚ ብኻልእ ነገር ከይነቕንኣካ ርድኣና። ኣሕዋተይ፣ ንፈትዎ ሰብ ወይ ንፈትዋ ሰብ ኣብ ዙርያና ናብ ካልእ ብዙሕ ግዜ በቃ ግዜ ክትቦ ተንርኢ። ንኣብነት በዓል ቤትካ፣ በዓል ቤትኪ ከምቲ ኣብ ካልኡ ብዙሕ ግዜ ዘጥፍእ፣ ምሳኻ ግን ወላ ሓደ ግዜ ዘየጥፍእ፣ ኣብ ፋሚሊ ምስ ደቅኻ ከምኡ እንተኾይንካሲ ከመይ እቲ ዝደልየካ ሰብሲ ከመይ ይስምዖ? እቲ ብፍቕሪ ተታሒዙ ዘሎ ሰብሲ ከመይ ይስምዖ ኣሕዋተይ? ልክዕ ኣምላኽ ከየፍቀረናዮ ዘፍቀረና ኣምላኽ እዩ። ከምኡ እዩ ብፍቕሪ ተታሒዙ ዘሎ። ከየፍቀርናዮሲ እሱ ግን ኣፍቂርና። ከየፍቀርናዮ ኣፍቂርና። ምኽንያቱ ከምኡ ኢልዎም ሸይ ኣምላኽ በቲ ሓደ ወዲ ዝኣመነ ኩሉ ናይ ዘለኣለም ህይወት ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። እሱስ በቃ እስኻ ኣብ ዘይትፈልጦ፣ ንስኻ ኣብ ዘይሓሰብካዮስ እሱ ግን በቲ ኸይዱስ ስሌኻስ ወዱ ይህበካ። ስሌኻስ ወዱ ይስዋኣልካ። ስሌኻስ በቃ እቲ ሓደ ኸኣ እሞ ኸኣ ነቲ ሓደ ወዱስ እንታይ ገብረልካ? ስሌኻ ኣሕሊፉ ይህበልካ ኣሕዋተይ። ከምዚ ዓይነት ፍቕሪ ዘፍቀረካ ሰብ፣ ፍቕሪ ከምዚ ዓይነት ሰብ፣ ብዙሕ ፍቕሪ ፍቂርካ ሰብ ከማንሲ በቃ ንዓይ ገዲፋትኒ ምስ ካልእ ከይዳ ኢሉስ ከመይ ይቐንእ? ከምዚ ዓይነት ዘፍቅረኩም ኣምላኽ እየ ኢሉ ኣፉ ከፊቱ ዝነገረና ኸ ደኣ ክንዲ ምንታይ ይስምዖ? ክንዲ ምንታይ ይስምዖ ኣሕዋተይ? ኣፉ ከፊቱ ኣነ ቀናእ ኣምላኽ እየ፣ ኣብ ቅድመይ ካልእ ነገራት ኣይትስራዕ ዝበለ ኸ ደኣ ክንዲ ምንታይ ይስምዖ ኣሕዋተይ? ሎሚ ልብና ምስኡ ጥራሕ ክኸውን እደሊ ኣሎ። ሎሚ እስከ ኣሕዋተይ በቃ ተሓጒስና ልበይ ምሳኻ ጥራሕ ክኸውን እደሊ ኣለኹ እስከ ንበሎ። ልበይ ምሳኻ ጥራሕ ክኸውን፣ ልበይ ምሳኻ ጥራሕ ክኸውን። ኣሕዋተይ፣ የሁ ሓደ ቃል ተዛሪቡ፣ ምሳይ ዝኾነ ሰብ ደው ይበል ብጎነይ ኢሉ። በቃ ምሳይ ዝጨከነ ሰብ፣ ምሳይ ዝቐንአ ሰብ፣ ምሳይ ዝቐንአ ሰብ ፊንሃስ ብዝሓረቐ በቃ ነቲ ንኣምላኽ ዘባሳጨውዎ ክስም ክቆጻጸሮ ስለ ዘይከኣለ ብሴፉ ኣትዩ ምስ በታተኖም፣ ሽዑ እግዚኣብሔር ቅንኣቱ ስለ ዝቐንአ፣ ቅንኣተይ ስለ ዝቐናእካ ኢሉስ በቃ ምሕረት ኣብቲ ከባቢ ክገብር ከሎ ንሪኦ። የሁ ኸኣ በቃ ቅንኣት ኣምላኽ ምስ ቀንአ ነቲ ንኣምላኽ ክብረት ዝወሰደ ነገራት መሰውኢታት በዓል ክገማጥሎ ከሎ ንርኢ። ሎሚ ኸኣ እስከ እግዚኣብሔር ኣብ ህይወትና ብንእሽተይን ብዓብን ተረዲእናን ከይተረድኣናን ዝኣተወና ኣምልኾ ዝኣተወና ሎሚ እግዚኣብሔር ንስኻ ፍርሶ ንብል ኣለና። ከይተረድኣና ኣብ ህይወትና ኣብ ግዜይ እምንቲ ብዘይ ምዃነይ እስኻ እግዚኣብሔር ኣፍርሶ እብል ኣለኹ። ዝጎትተኒ ነገር፣ ዝስሕበኒ ነገር ብዝተፈላለየ ተረዲእንን ከይተረድኣንን ካብቲ ንዓኻ ዝመደብክዎ ነገር ኣሕዋተይ ፈቲንኩሞ ኣለኹም ዶ? ንዕኡ መዲብኩሞ ነገራት ግን ምዃን ክኣብየኩም ከሎ ነገራት በቃ ልስቲ ኩስኩስቲ ንብሎም በቃ ጠቕሙ ዘይጠቕሙ ኤሌክትሮኒኮስ ጠቕሙ ዘይጠቕሙ ነገራት በቃ ገዲፍናዮ ክንትስእ ከለና እንታይ ይስምዓና ኣሕዋተይ? ውሽጥናስ እንታይ ይስምዓና ኣሎ ከምኡ ክንገብር ከለና? ተመሊሰ መፅየ ንቃልካ ከንብቦ ኢልና ገዲፍናዮ ክንከይድ ከለናስ እቲ ኮፍ ኢሉ ክምህረካ ዝተዳለወ ኣምላኽ እንታይ ይስምዖ? ክምህረካ ኮፍ ኢሉ እዝኑ ከፊቱ እንዳሰምዓና ከሎስ ንሕና ግን ሽዑ በቃ ቴሌፎን ተደዊሉና ኢልና ሓፍ ኢልና ንገድፎ፣ ክምለስ እየ ኢልና ሓፍ ኢልና ንገድፎ። እንታይ ይስምዓና ኣሕዋተይ? ሓንሳብ እዚኣ ቻት ክገብራ ክምልሰላ ኣገዳሲት እያ ኢልና ንስኻ ግን ኣገዳሲ ኣይኮንካን ክንብሎ ከለናስ እንታይ ይስምዓና? ሎሚ እግዚኣብሔር እዚ ነገር እዚ ካባና ሕርሚ ዝኾነ ነገር፣ ሕርሚ ዝኾነ ነገር ክትድርብዮ ንጽሊ ኣለና። ሕርሚ ዝኾነ ነገር ክወፅእ ንጽሊ ኣለና። ንዓኻ ዘየኽብር ዘበለ፣ ናብቲ ናትካ ህላውነት ዘይወስድ ዘበለ ሎሚ ካባና ክድርበ ንጽሊ ኣለና። ኣሕዋተይ፣ ሙሴስ እቶም ዓሌት ናይ ሮቤል ብዙሕ ምስ ኣባላሸውሉ፣ ማለት እሱ ዘይፈለጦ ካብቲ ንኣምላኽ ሕዝዎ ዘይበሎም ነገራት ሒዞም ምስ ጸንሑ፣ ኣብ ቤቶም ዘቐመጥዎ ቀለልቲ ነገራት እኮ እዮም። ዓዲ ሙሉእ ሂብዎምሲ፣ በቃ ባርኖስ ንእሽተይ ነገር ሒዞም ምስ ጸንሕዎስ እንታይ ኢልዎም? በቃ ክንድምንታይ ደም ጠፊኡ፣ ክንድምንታይ ህዝቢ ጠፊኡ። ሽዑ ግን እግዚኣብሔር በቃ ሕርሚ ዝኾነ ነገር ኣውፅኡ ክብሎም ከሎ፣ ተደልዩ ተደልዩ ከዓ ካብ ሮቤል ሓደ ሰብ ክርከብ ከሎ ንሪኦ። እሱ ምስ ወፀ ሰላም ክኸውን ከሎ፣ ሎሚ ኣብ ቤትና ዘቐመጥናዮ ከይተረድኣና ድዩ ተረዲእና፣ ሕርሚ ዝኾነ ነገር ይውፃእ ንብል ኣለና። ሕርሚ ዝኾነ ነገር ካብ ቤተይ ይውፃእ እብል ኣለኹ። ናብ ገጽ ኣምላኽ ዘየመላልሰኒ፣ ምስ ኣምላኽ ቅንኣተይ ዘይውስኸኒ፣ ቃሉ ከንብብ ዘይገብረኒ፣ ብዝተፈላለየ ብስራሕ ገዛ ይኹን፣ ብዝተፈላለየ ብማስ ሜድያ ይኹን፣ ብዝተፈላለየ በቃ ብኹነታት ይኹን፣ ሎሚ ካብኡ ዝፈልየኒ፣ ካብ ኣምላኽ ዝፈልየኒ ዘበለ በኢየሱስ ክርስቶስ ስም የውፅኦም ኣለኹ። በኢየሱስ ክርስቶስ ስም ይድንክሎ ኣለኹ። በኢየሱስ ክርስቶስ ስም ሎሚ እግዚኣብሔር ኣቦ ይድንክሎ ኣለኹ። ጸልማት ዘበለ ይድንክሎ ኣለኹ። ክፉእ ዘበለ ይድንክሎ ኣለኹ። ሎሚ ናብ ኣምላኽ ከይንርኢ ዝገብረና፣ ንሕናን ህዝብናን፣ ንሕናን ዓሌትናን ናብ ኣምላኽ ከይንመጽእ ዝገብረና ሎሚ በኢየሱስ ክርስቶስ ስም ንብትኖ ኣለና። በኢየሱስ ክርስቶስ ስም ንብትኖ ኣለና። ጸልማት ዘበለ ብዝተፈላለየ ኣየራትና ዝሓዘ፣ ኣየራትና ኣጽሪና ናብ ኣምላኽ ከይንመላለስ ዝሓዘ ዘበለ በኢየሱስ ክርስቶስ ስም ንብትኖ ኣለና። በኢየሱስ ክርስቶስ ስም ንብትኖ ኣለና። ጸልማት ዘበለ ገጽ ኣምላኽ ከይንርኢ ዝገበረና፣ ብዝተፈላለየ መንገዲ ንኣምላኽ ከይንፈርሖ ዝገበረና በኢየሱስ ክርስቶስ ስም ሎሚ ንብትኖ ኣለና። ጸልማት ዘበለ ንብትኖ ኣለና። ጎይታ እግዚኣብሔር ዓብዪ እዩ ኣሕዋተይ። እግዚኣብሔር ካብ ቅድሜና እረዳኣና ኣይረዳኣና ኣኽራናት ገላቢጡ ኣሎ። እረዳኣና ኣይረዳኣና ዝሓዘና ነገራት ገላቢጡ ኣሎ። ኣብ ህይወትና ከዓ ለውጢ ከም ዝኸውን ኢና ንፈልጥ። ሎሚ ግን ኣሕዋተይ ሓንቲ ነገር በቃ ክብለኩም እደሊ። ኣብ ውሽጥኹም፣ ኣብ ውሽጥኹም በቃ ወስኑ፣ ጨክኑ። ኣነ በቃ እዚ ዘይገበርኩስ እዚ እዩ። ምስ ውሽጥኹም ፕሮሚስ እተው በቃ። እዚ ዝገበርኩ እዚ እዩ። እዚ ስለ ዝገበርኩ እየ እዚ ኮይኑኒ ትብልዎም ነገራት ሎሚ ጨኪነ ኣብቲ ናይ ኣምላኽ ክመጽእ እየ በልዎ። ሎሚ ናትኩም ድሌት ይደሊ እዩ። ናትኩም ሃቐና ይደሊ እዩ። ሎሚ ንሕና ጨኪና ንመጸካ ኣለና እግዚኣብሔር። ኣነን ቤተይን ግና ንዓኻ ኢና ነገልግል ንብል ኣለና። ኣነን ቤተይን ግና ንዓኻ ኢና ነገልግል ንብል ኣለና። ሎሚ ኣነን ቤተይን ግና ጨኪና ንዓኻ ኢና ንፍለ ንብል ኣለና። ሎሚ ኣነን ቤተይን ግን ኣብቲ ናትካ ከምቲ ትደልዮ ብምሉእ ልብና ኢና ክነገልግለካ ንመጽእ ንብል ኣለና። የሱስ። ኣቦ፣ ንስኻ ኩሉ ትኽእል ኢኻ። ሎሚ ዕቤትካ እናዕቤና ክንነብር ርድኣና። ኣታ እሱ እኮ ኣዝዩ ዓቢ ኣምላኽ እዩ። ኣዝዩ በቃ ዓቢ ኣምላኽ እኮ እዩ ኣሕዋተይ። ኣዝዩ በቃ ዘደንቕ ኣምላኽ እኮ እዩ። ኣዝዩ ዘገርም ኣምላኽ እኮ እዩ ኣሕዋተይ። ኣእጋርካስ ከምቲ ኣብ ሓጎዶ ዝረሰነ ኣስራዚ እዩ። ገጽካስ በቃ ክረአ ዘይክእል። ሎሚ ምሳኻ ክንዕልል ዕድል ስለ ዝሃብካና ነመስግነካ ኣለና ኣቦ። የሱስ። ኣሕዋተይ፣ ሎሚ ኣነን ቤተይን ንእግዚኣብሔር ክነገልግል ኢና። ኣነን ቤተይን ንእግዚኣብሔር ምግልጋል እዩ ዝጥዕመና ኢልና ክንጭክን ኢና። ኣምላኽ ይመስገን። እቲ ነገልግሎ ኣምላኽ ከኣ ኣዝዩ ዓብዪ እዩ። ከመይ ዓይነት ኣምላኽ ምዃኑ ከኣ ኣዝዩ በቃ ዘደንቕ ኣምላኽ እዩ ኣሕዋተይ። ሓደ ነገር ክንርኢ ደስ ይብለኒ። ኣነ ዮሃንስ ሓውኻ፣ ሓውኹም ኣብቲ ኣብ የሱስ ዘሎ ጸበባን መንግስት፣ ጸበባ መንግስትን ትዕግስትን መማቕልትኹም የሱስ ኣብታ ጴጥሞስ ትበሃል ደሴት ነበርኩ። ብመዓልቲ ጐይታ ብመንፈስ ኮንኩ። ብድሕረይ ከኣ ነዚ እትርእዮ ዘሎኻ ኣብ መጽሓፍ ጽሒፍካ ናብተን ኣብ ኤፌሶን፣ ሰማርያ፣ ጴርጋሞስ፣ ትያትራ፣ ሰርዴስ፣ ፊላደልፊያ፣ ሎዶቅያ ዘለዋ ሸውዓተ ማሕበራት ስደደን ዝብል ከም ናይ መለኸት ዝበለ ብርቱዕ ድምጺ ሰማዕኩ። ነዚ ዝዛረበኒ ዘሎ ድምጺ ክርኢ ኸኣ ግልጽ በልኩ። ግልጽ ምስ በልኩ ግን ሸውዓተ ቀወምቲ ቀንዴል ወርቂ ርኤኹ። ኣብ ማእከል እቶም ሸውዓተ ቀወምቲ ቀንዴል ከኣ ክሳዕ እግሩ እተኸድነ ብቕናት ወርቂ ክሳዕ ኣፍ ልቡ እተዓጥቀ ወዲ ሰብ ዝመስል ርኤኹ። ርእሱ ጸጉሩን ጻዕዳ ከም ጸምሪ፣ ጻዕዳ ከም ኣሳሓይታ እዩ። ኣዒንቱ ከም ሃልሃልታ ሓዊ እየን። ኣእጋሩ ኣብ ሓጎዶ ከም ዝረሰነ ዘንጸባርቕ ኣስራዚ ሊባኖስ ይመስላ። ድምጹ እውን ከም ደሃይ ብዙሕ ማያት እዩ። ኣብ የማናይ ኢዱ ሸውዓተ ከዋኽብቲ ኣለዎ። ካብ ኣፉ እውን ክልተ ዝኣፉ በሊሕ ሰይፊ ይወጽእ። ትርኢቱ ከምታ ብሓይሊ እተብርህ ጸሓይ እዩ ኢሉ። ኣምላኽ ይመስገን። ነዚ ኣምላኽ ኢኹም ተገልግሉ ዘለኹም ኣሕዋትየ። ነዚ ኣምላኽ እዚ ኢኹም ሎሚ ኣነን ቤተይን ክነገልግል ደሊና ኣለና ትብልዎ ዘለኹም። ነቲ በቃ ኣዝዩ ክትርእዮ ከለኻ ኣዝዩ ቅረጽዎ እሞ ኣሕዋተይ፣ እስከ ቅረጽዎ። ከመይ ይኸውን? በቃ እስከ ቅረጽዎ እሞኒ። በቃ ዝፋኑ ኣብ ሰማይ፣ ኣእጋሩ ኣብ ምድሪ ዝረግጽሲ ርኢኻ ክትውድኦ ዘይትኽእል። ኣዝዩ ዓብዪ እዩ። በቃ ኣዝዩ ዘገርም፣ ዘደንቕ ኣምላኽ እዩ ኣሕዋተይ። እስከ በቃ ጽባቐ ኣምላኽ እናሓሰብኩም እስከ ኣሕዋተይ፣ በቃ ኣእጋሩስ ከምቲ ኣብ ኣስራዚ ዝረገጸ ሓጎዶ በቃ ኣዝዩ ቃልቃል ዝብል፣ እሱ ክረግጾ ከሎሲ፣ ሁይ፣ ኣታ፣ በቃ ከመይ እሞ ክብለኩም እየ? ንሱ ክረግጾ ከሎስ ከመይ እስከ ክኸውን እዩ በቃ? ንሱ ዝረግጾ፣ እሱ ክረግጾ ከሎስ በቃ ኩሉስ ሓዊ ዝረሰነ ሓጺን ከመይ ይመስል? እሱ ኸኣስ በቃ እሱ ዝረገጾ ዘበለስ ከምኡ። ኩነታትካ ኣብ ቅድሚኡ ክርገጽ ከሎስ ከምኡ እዩ ዝኸውን። ክትሪኦ ከለኻ ገጹስ በቃ ኣዝዩ ዘንጸባርቕ፣ ከምቲ በቃ ጸሓይ ብርሃን ናቱሲ ከምታ ኣዝያ ብርትዕቲ ጸሓይ። ጸሓይ ክንደይ ኪሎ ሜተር ካባና ርሒቓ ከም ዘላ ትፈልጡ ኢኹም። ክንዲ ምንታይ ካባና ርሒቓ ኣላ? ኣብኡ ተቐሪብካ ክንዲ ምንታይ ክተንድደካ እያ ትኽእል? ክንደይ ላየራት ኣብ መንጎ ከልኪሎምና ኣለዉ ኣሕዋተይ። እሱ ግን በቃ ከምታ ብርትዕቲ ጸሓይ እዩ ዘብርሃልካ በቃ። እዚ ብርሃን እዚ ዘለዎ ኣምላኽ ኢኻ ተገልግል። ኣነን ቤተይን ነዚ ኣምላኽ እዚ ኢና ነገልግል። ጎይታ፣ ነዚ ኣምላኽ እዚ ምፍራሕ፣ ነዚ ኣምላኽ እዚ ምግልጋል ክኾነልና ጎይታ። ኩሉ ግዜ ኣብ ቤትካ ምንባር ጥራሕ ክኾነልና ንጸሊ ኣለና። እዚ ዓብይ ኣምላኽ፣ ክትሪኦ ከለኻ ዘደንቕ ኣምላኽ፣ ክትሪኦ ከለኻ ኣዝዩ ዘገርም ኣምላኽ። ኣሕዋተይ፣ ጽቡቕ ትብልዎ ህንጻታት ኣብዚ ዓዲ ርኢኹም ትግረሙ። ጽቡቕ ንብሎ ነገራት ርኢናስ ንግረም። ኣታ ንሱ ግን ነዚኣ ኩላ ዓለም ብሓንቲ ቦምብ ክንፈንጅር ኢና ኢሎምሲ ክንዲ ምንታይ ሰባት የፈራርሑ። ንሱ ግን በቃ ብሓንቲ ምስ ረገጸስ በቃ ውፍ። ኣዝዩ ዓቢ፣ ኣዚኻ ዓቢኻ እግዚኣብሔር፣ ኣዚኻ ዓቢኻ፣ ኣዚኻ ዓቢኻ፣ ኣዚኻ ዓቢኻ ንብል ኣለና። ዕቤቱ እናርኤና ንገረም ኣሕዋተይ። ዕቤቱ እናርኤኹም በቃ ኩነታትኩም ኣብ ቅድሜኹም ክጸንሑ ከለዉ ብደቃይቕ ክትስእንዎም ከለኹም ትግረሙ። ዕውራት የዒንቶም ተኸፊቶም ክትርእዩ ከለኹም ትግረሙ። እዚ ሞቕሽሽ እዩ በቃ። እሱ ኣዝዩ ዓቢ ኣምላኽ እዩ። ንሱ ግን ኣዝዩ ዓቢ ኣምላኽ እዩ። ብፍቕርኻ ሃመም ዝብል፣ ብፍቕርኻ ከይፈለጥካዮ ከለኻ ዝፈልጥ፣ ብፍቕርኻ ከይሓሰብካዮ ከለኻ ዝሓስብ፣ ብፍቕርኻ ከይተበገስካ ከለኻ ኣሽሓት ኪሎ ሜተር ዝቐርብ፣ ብፍቕርኻ ዝጽለል፣ ብፍቕርኻ ከይፈለጥካዮ ነቲ ሓደ ወዱ ኣሕሊፉ ዝህብ የሱስ። ኣቦ፣ እዚ ኣምላኽ እዚ ዘለኩም ኣሕዋተይ፣ ብፍቕሩ ክንጽለል ከኣ ደልየና። በቃ ከምቲ ዘፍቀረና ብኡ ክንፍቀር ዕድል ዝረኸብና፣ ሎሚ ንዓኻ ምፍቃር ዕድል እዩ ንበሎ ኣሕዋተይ። ሎሚ ንዓኻ ምፍቃር ዕድል እዩ ንብል ኣለና። ሎሚ ንዓኻ ምፍቃር ዕድል እዩ ንብል ኣለና ኣቦ። ኣሕዋተይ፣ በዚ ፍቕሪ እዚ ተሓጎሱ። በዚ ዘፍቀረኩም በቃ ነቲ ሓደ ወዱ ኣብ መስቀል ቀራንዮ ሂቡ ዋጋ ምድሓንኩም ዝኸፈሎ፣ ሎሚ ንዓና ነዚ ምድሓን እዚ ደስ እናበለና ክንከዶ ደኣ ክንድምታይ ደይሕጉሰና ኣሕዋተይ? ሎሚ እግዚኣብሔር እዚ ዕድል እዚ ስለ ዝሃብካና ነመስግነካ ኣለና። ሎሚ ነዚ ነገር እዚ ብርሃንካ ኣሕዋተይ፣ እታ ትመጽእ መንግስቲ እኮ ኣዝያ እያ ተፍርሕ። እታ ተምጽእ መንግስቲ እኮ ኣሕዋተይ በቃ እቲ ሕቶ እኳ ናይ ቀሊል ሕቶ ኣይኮነን። ኣብዚ ምድሪ ምንባርና ናይ ቋሕ ሰም እንተኾይኑ፣ እቲ ሕቶ ናይ ምንባር ግን ናይ ህይወትን ናይ ሞትን እዩ። ናይ ዘለኣለም ሓዊ ኣሎ፣ ናይ ዘለኣለም ህይወት ኣሎ። ናይ ምርጫ ጉዳይ እኮ እዩ ኣሕዋተይ። ካብዚ እሱ እኮ ኣቐዲሙ ርኢልና። ኩሉ ግዜ ነገራት መከራታት ክሕዘና ከሎሲ ደሓር ምስ ሓለፍናዮስ ለካ ኣምላኽ ሪኦ ነይሩ ንብል። ነቲ ምድሓንና ኸዓ ከምኡ እዩ ዝሪኦ ዘሎ ኣሕዋተይ። እቲ ጥፍኣት ክንምንታይ ከቢድ ምዃኑ ስለ ዝረኣየ፣ እቲ ጥፍኣት ማዕረ ክንደይ ከቢድ ምዃኑ ስለ ዝረኣየስ፣ ነቲ ሓደ ወዱ ገንሸል ሂቡ በዚ ምድሓን ክኾነልና ዕድል ሂብና ኣሕዋተይ። ሎሚ እዚ ምድሓን እዚ ክርድኣና ኣብ ህይወትና በቃ። ሎሚ እዚ ምድሓን እዚ ተረዲእና ኸዓ ብኡ ክንነብር፣ ኣብዚ ሰላም እዚ ምንባር፣ ኣብኡ ሰላም ኣሎ፣ ኣብኡ ዕረፍቲ ኣሎ። ቃሉ ኣምላኽ ከምኡ ኢሉ ኣሕዋተይ፣ እቲ ኣነ ዝበኩም ሰላም ከምቲ ዓለም ትበኩም ሰላም ኣይኮነትን ኢሉ። በቃ ከምቲ ዓለም ትበና ኣይኮነን። ናይ ኣምላኽ ሰላም ፍሉይ እዩ። በቃ ናይ ኣምላኽ ሰላም ፍሉይ። ኣብ ውሽጥኻ ዓሪፍካ፣ ምናልባሽ ዓለም ብኬሚካላት ጌራ ሪላክስ ትገብረካ ትኽእል ትኸውን። ብዝስተ ጌራ፣ ዝኹሉ ኣልኮላዊ መስተ ሰብ ዝሰቲ፣ በቃ ካብቲ ጭንቀቱ ክዕርፍ ዝደሊ ክንደይ ሰብ ኣሎ። ክሕጎስ ኢሉ ዝገብሮ ብዙሕ ኣሎ። ናህና ሓጎስ ግን ኣብ ኣምላኽ ምስ ንህሉ ጥራሕ እዩ። ናብ ቤት እግዚኣብሔር ንኺድ ምስ በሉ ተሓጎስኩ። That's it። ኣብ ቤት ኣምላኽ ምስ ትህሉ ጥራሕ ኢኻ ትሕጎስ። ኣብ ህላውነት ኣምላኽ ምስ ትህሉ ጥራሕ ኢኻ ትሕጎስ። ኣብ ቤትና ሸውዓተ መዓልቲ ኣብ ህላውነት ኣምላኽ ምስ ንመላለስ ጥራሕ ኢና ንሕጎስ። ኣብ ናቱ ነገር ምስ ንህሉ ጥራሕ ኢና ንሕጎስ። ኣቦ፣ ከምኡ ኣብ ህይወትና ስለ ትገብር ነመስግነካ ኣለና። ከምኡ ስለ ትዓዪ ንባርኸካ ኣለና። ሎሚ እግዚኣብሔር ሓጎስና ምሳኻ ምህላው ምዃኑ ፈሊጥና ክንሕጎስ በዚ ነገር እዚ ክትረድኣና ንጸሊ ኣለና። በዚ ነገር እዚ እግዚኣብሔር ኣብ ቅድሜኻ ክንመላለስ ጎይታ፣ እቲ ንዓና ዝኸፈልካዮ ዋጋ እናተረድኣና ክንመላለስ ርድኣና። ሎሚ መንገድን ሓቅን ህይወትን ኣነ እየ ዝበልካ፣ ሎሚ ነዛ መንገዲ እዚኣ፣ ሎሚ ነዛ ሓቂ እዚኣ፣ ኣሕዋተይ፣ እታ መንገዲ ብክርስቶስ ጥራሕ ምዃና ንፈልጥ ኣለና። ሎሚ እቲ ሓቂ ኸንፈልጦ ኣለና ዶ? እታ ኣብኡ ወሲዳትና ደላ ሓቂ፣ እቲ ቃል ኣምላኽ ሓቓቑኹም ብቓል ሓቂ ዝበሎ፣ ሎሚ ነዚ ቃል ሓቂ እዚ ንፈልጦ ኣለና ዶ? ሎሚ ነቲ ካብ ሲኦል ዘምለጥናሉ፣ ነቲ ካብ ምሕርቃም ኣስናን ዘምለጥናሉ፣ ነቲ ናይ ዘለኣለም ጥፍኣት ዘምለጥናሉ ኣጸቢቕና ዶ ሒዝናዮ ኣለና ኣሕዋተይ? ብቓል ሓቂ ዶ ንፈልጦ ኣለና? እቲ ህይወት ተረዲእና ኣሎ ዶ? የሱስ መንገድን ሓቅን ህይወትን ኣነ እየ ክብል ከሎ፣ እዚ ክርድኣና ደሎ ኣሎ በቃ ኣሕዋተይ። ኣቦ፣ እስኻ ሰናይ ኣምላኽ ኢኻ እሞ ነመስግነካ ኣለና። ብኹሉ ነገር ረድኤትና ስለ ዝኾንካ ንባርኸካ ኣለና። የዒንትና እግዚኣብሔር ክትከፍቶ፣ ነቲ ናትካ ነገር ክንርከብ፣ ኣብቲ ናትካ ህላውነት ክንርከብ እስኻ ክትረድኣና ንጸሊ ኣለና። ጎይታ፣ I don't know፣ ኣሕዋተይ፣ ኣነ ብዙሕ ካልእ ክጽሊ ሓሲበ መጺአ፣ ግን በቃ ካልእ ጸኒሕኒ ብዚ። ሎሚ በቃ እግዚኣብሔር ሕጂ እውን ንሱ በቃ ከመይ ከም ዝገብር ዝፈልጥ ኣምላኽ እዩ። ሓንቲ ነገር ግን ክገድፈልኩም፣ ንኣምላኽ ብምሉእ ልብኹም ተገዝእዎ። ንኣምላኽ ብምሉእ ሓሳብኩም፣ ብምሉእ ብኹሉ ዘለኩም ንብረትኩም ንቕድስና ኣምላኽ ጥራሕ ተጠቀምሉ። ኩሉ ህይወትኩም ንቕድስና ኣምላኽ ክኸውን ንኣምላኽ ተፈለዩሉ ኣሕዋተይ። ኣምላኽ ደልየና ኣሎ በቃ። ኣምላኽ ብቕንኣትና ሃረር ክብል ጥራሕ እየ ዝርኢ ዘለኹ በቃ። ኣፍቂረኩም እየ እሞ ኣፍቁርኒ ጥራሕ ይብለኩም ኣሎ ኣሕዋተይ። ኣፍቁርኒ ይብለና ኣሎ ንኹልና ኣሕዋተይ። ሎሚ ዝረሳዕናዮ መሰውኢታት እንተሃልዩ መሰውኢታትና ንስራሕ ኣሕዋተይ። መሰውኢታትና ንንደቕ። ጎይታ ከምኡ ስለ ትገብሮ ነመስግነካ ኣለና። ኩሉ ሃገርና ንስኻ ስለ ትሓልፎ እግዚኣብሔር፣ ልቢ ነፍሲ ወከፍ ብዝተፈላለየ ዝተሓዝ ኣብ ህዝብና ፍርሓትካ ዘይኮነ ፍርሓት ካልእ ዝመልኦ እግዚኣብሔር ሎሚ ፍርሓትካ ይምላእዮ ንብል ኣለና። ኣሕዋተይ፣ ፍርሓት ኣምላኽ ኣብ በቤት ነፍሲ ወከፍ ገዛ ይምላእ ንበሎ። ፍርሓት ኣምላኽ ኣብ ነፍሲ ወከፍ ቤት እንተኣትዩ ሰላም ናይታ ቤት እዩ ዝዓቢ። ሰላም ናይታ ቤት ይበዝሕ። ዕረፍቲ ናይታ ቤት ይበዝሕ። ምድሓን ከኣ ይኸውን። ሎሚ እግዚኣብሔር ኣቦ እዚ ምድሓን እዚ ክበዝሕ ንጽሊ ኣለና። እዚ ምድሓን እዚ ክዓቢ ንጽሊ ኣለና። ሎሚ ኣብ ነፍሲ ወከፍ ቤት ምድሓን ክኸውን ንጽሊ ኣለና። ስለ ሃገርና እግዚኣብሔር ንስኻ ሕለፋ። ስለ ህዝብና ንስኻ ሕለፍ። ስለ ኣሜሪካ ንስኻ ሕለፍ። እግዚኣብሔር እዛ ሃገር እዚኣ ንስኻ ትሓልየላ ኢኻ። ብምንታይ እግዚኣብሔር እዚ ህዝቢ እቶም ንኣምላኽ ዝፈልጥዎ ኤክስትሪም እዮም ዝፈልጥዎ ኣሕዋተይ። እቶም ንኣምላኽ ዘይፈልጥዎ ኸ ኤክስትሪም እዮም ዘይፈልጥዎ። ኣብዚ ምድሪ ክትሪኦ ከለኻ ክልተ ኤክስትሪማት እዩ ዘሎ። ሎሚ ግን እግዚኣብሔር ካብቲ ክልተ ጫፋት ኣውፂኡ፣ ካብቲ ናይ ጥፍኣት ጫፍ ማለት እምበር ናብ ናይ ኣምላኽ ምፍላጥ ጽቡቕ። ኩሉ ሰብ ናብቲ ናይ ኣምላኽ ምፍላጥ ክኸይድ ንጽሊ ኣለና። ወንጌልካ ክበጽሖ ንህዝብኻ ንጽሊ ኣለና። እግዚኣብሔር ንዓለም ምልእቲ ምድሓን ዝበልካ ሎሚ ንዓለም ሙሉእ ኢልካ ኢኻ ዋጋ ከፊልካ እሞ ሎሚ ንዓለም ሙሉእ ምድሓን ክኸውን ንጽሊ ኣለና። የዒንቶም ዘይረኣዩኻ የዒንቶም ረኣዩኻ፣ ዝጸልሞቶም ብርሃንካ ይሕለፎም። የዒንቶም ናባኻ እግዚኣብሔር ከብሉ ሓይሊ ሃቦም። ሓይሊ ብርሃንካ ኣብ ነፍሲ ወከፍ ይሕለፍ ንብል ኣለና። እግዚኣብሔር ከምኡ ስለ ትገብሮ ነመስግነካ ኣለና። ንኹሉ ጉባኤና ንስኻ ስለ ትሓልፎ ንጽሊ ኣለና። ብዘድልየና ዘበለ እግዚኣብሔር ንስኻ ስለ ትባርኸና ንጽሊ ኣለና። እንታይ ከም ዘድልየና ትፈልጥ ኢኻ እሞኒ ሎሚ ከምኡ ስለ ትገብር ናባኻ እግዚኣብሔር ኣቦ ኣሕሊፍና ንህበካ ኣለና። ኩሉ ጉባኤና ንስኻ ተቋጻጸሮ። ሎሚ ካብ ስጋ ወፂእና ብኣኻ ግን ክንሕጎስ፣ ብኣኻ ግን ክንዘልል፣ ብኣኻ ግን ባህ ክብለና፣ ብኣኻ ግን እግዚኣብሔር ኣቦ ቃልካ ክመፀና ከሎ እዚ ንዓዩ እንዳበልና እግዚኣብሔር ክንከይድ ርድኣና። ጎይታ ንስኻ ዓብዪ ኢኻ እሞ ብነገር ኩሉ ነመስግነካ ኣለና። ስለዚ ጉባኤ ንዓኻ ኣሕሊፍና ንህበካ ኣለና። ኩሉ ጉዳያት እግዚኣብሔር ናይ ቃል ግዜ ንዓኻ ኣሕሊፍና ንህበካ ኣለና። ኩሉ ዘሎ ሰብ ድማ እግዚኣብሔር ኣብ ሜድያ ዝከታተለና ኹን ኣብ ዘሎ ኹን ንቃልካ እግዚኣብሔር ተረዲእዎ ንኣምልኾኻ ባህ ኢልዎ እግዚኣብሔር ንመዝሙርካ ባህ ኢልዎ ኩሉ ናይ ኣምልኾ ስርዓት ናይ ጸሎት ናይ ቃል ኣምላኽ ናይ መዝሙር እስኻ እግዚኣብሔር ክትሓልፎ እስኻ ዘለኻዮ ክኸውን ንጽሊ ኣለና። ጉባኤና ንስኻ ሕለፎ። ብነገር ኩሉ ንባርኸካ ኣለና። ብዝተፈላለየ መንገዲ ኣብዚ ኣየራት ዝሕዝ ንብትኖ ኣለና። ሕነ ክፈዲ ዝለዓል መንፈስ ብሽም የሱስ ክርስቶስ ስም ንኣስሮ ኣለና። ሎሚ ግን ምትሳእ ምጉያይ ጥራሕ ክኸውን ኣብዚ ቦታ ንጽሊ ኣለና። ደጊሙ ከይትስእ ደጊሙ ሓፍ ከይብል ዓንዲ ሕቑ ፓራላይዝ ንገብሮ ኣለና። ጸልማት ዘበለ ይጥፋእ፣ ጸልማት ዘበለ ይርሓቕ። ሎሚ እቲ ብርሃን ነቲ ጸልማት እግዚኣብሔር ደው ከብሎ ይክእልን እዩ። እቲ ብርሃን ሓያል እዩ። እቲ ጸልማት በቲ ብርሃን ክትሓዝ በቃ ክንምንታይ በቃ ሓንቲ ሓይሊ የብሉን። እቲ ጸልማት ስዑር እዩ። ሎሚ እቲ ብርሃን ጥራሕ ስለ ዝመላለስ ኣብዚ ቦታ ነመስግነካ ኣለና። እግዚኣብሔር ስለ ኩሉ ነገር ንባርኸካ ብሽም የሱስ ኣሜን። ካብ ሰላም ናብ ቤት እግዚኣብሔር መጻኹም። ሕጂ ድማ ቃላት ሸር ክገብሩና እዮም። ኦ ኣምላኽ፣ ከም ሳልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ እንኳ ክትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እንሆ ኸዓ ሓጢኣት ጠነሰትኒ። እንሆ ንሓቂ ኣብ ውሽጢ ኢኻ እትደልዮ እሞ፣ ኣብ ሕቡእ ጥበብ መሃረኒ። ምእንቲ ክጸርስ ብስምብዛ ኣጽርየኒ፣ ካብ በረድ ክጽዕዱስ ሕጸበኒ። እተን ዝቐጥቀጠን ኣዕጽምቲ ምእንቲ ክሕጎሳስ ባህታ ሓጎስ ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ፣ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። መዝሙር ዳዊት 51 ካብ 1 ክሳብ 10። መዝሙር ዳዊት 15። ዎ እግዚኣብሄር፣ ኣብ ድኳንካ ዝሓድር መን እዩ? ኣብ ከረን ቅድስናኻ ዝነብር ከ መን እዩ? እቲ ብቕንዕና ዝመላለስ፣ ጽድቂ ዝገብር፣ ብልቡ ሓቂ ዝዛረብ፣ ብልሳኑ ዘይሓሚ፣ ንመሓዝኡ ገለ ክፉእ ዘይገብሮ፣ ንብጻዩ ዘይጸርፎ፣ እቲ ንዑቕ ጽዩፍ ኮይኑ ዝረኣዮ፣ ንፈረህቲ እግዚኣብሄር ግና ዘኽብሮም፣ ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ፣ ገንዘቡ ብሓለጣ ዘይህብ፣ ንጉድኣት ንጹህ መማለጃ ዘይቅበል፣ ከም ዝገብርሲ ንዘለኣለም ኣይናወጽን እዩ። ኣምላኽ ይምሓረና፣ ይባርኸና፣ ገጹ የብርሃልና፣ መገድኻ ኣብ ምድሪ ኣብ ኩለን ኣህዛብ ምድሓንካ ክፈልጣስ ገጽካ ኣብርሃልና። ኦ ኣምላኽ፣ ኣህዛብ የመስግኑኻ፣ ኩሎም ኣህዛብ የመስግኑኻ። ህዝብታት ብቅንዕና ክትፈርዶም፣ ህዝብታት ኣብ ምድሪ ክትመርሖም ኢኻ እሞ፣ ህዝብታት ይሕጎሱ። ህዝብታት ይሕጎሱ። ኦ ኣምላኽ፣ ኣህዛብ የመስግኑኻ፣ ኩሎም ኣህዛብ የመስግኑኻ። ምድሪ ፍሬኣን ሂባ፣ እግዚኣብሄር ኣምላኽና ክባርኸና እዩ። እግዚኣብሄር ኣምላኽና ይባርኸና፣ ብዘለዉ ሰላም ምድሪ ኸኣ ይፍራሃዮ። ኣሜን። መዝሙር ዳዊት 67። እግዚኣብሔር ይመስገን። እምበኣር ኣብ መካበቢ 2:11 ከምዚ ይብል፣ ሽዑ ነቲ ኣእዳወይ ዝገበርኦ ኩሉ ዓይነታት፣ እንሆ ከኣ እዚ ኩሉ ኮንቶ ድሕሪ ንፋስ ምጉያይ እዩ፣ ኣብ ትሕቲ ጸሓይ ረብሓ የልቦን እብል ማለት እዩ። እምበኣር ከስ ኣሕዋተይ ክብላ ደልየ ዘለኹሲ፣ ኣብዛ ዓለምሲ ጎይኻ ጎይኻስ ኩሉ ኮንቶ እዩ። ግን ሓንቲ ነገር ኣላ፣ ንሳ ከኣ ንኣምላኽ ምስዓብ እያ። ስለዚ ጽቡቕ ገዛ ምድላይ፣ ጽቡቕ ማኪና ምግባር፣ ማለትሲ ጽቡቕ ስራሕ፣ ፍልጠት፣ ኩሉስ ኮንቱ እዩ። ግን ሓንቲ ነገር ኣላ፣ ንሳ ከኣ ፍርሃት እግዚኣብሄር ምግባር እያ። መዝሙር ዳዊት 73:25 ከምዚ ይብል፣ ኣብ ሰማይ ብጀካኻ መን ኣሎ? ንዓኻ ካብ ረኸብኩስ ኣብ ምድሪ ዝደልዮ የልቦን ይብል። ስም እግዚኣብሄር ይባረኽ። ሕጂ ድማ እስኪ እግዚኣብሄር ኣምላኽ ምሳኻ ይሕሸኒ እንዳበልና፣ ካብ ዓለም ወላ ሓንቲ ንጽበዮ የለን ብዘይካ ካብ እግዚኣብሄር። ስም እግዚኣብሄር ይመስገን። ምሳኻ፣ ምሳኻ፣ ምሳኻ ምንባር ይሕሸኒ። ጎይታዬ፣ ኣብ ቤትካ ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ኣለዎ። ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ሃሌሉያ። ምሳኻ፣ ምሳኻ፣ ምሳኻ ምንባር ይሕሸኒ። ጎይታዬ፣ ኣብ ቤትካ ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ምሳኻ፣ ምሳኻ፣ ምሳኻ ምንባር ይሕሸኒ። ጎይታዬ፣ ኣብ ቤትካ ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ኣብ እግዚኣብሔር ተስፋ ንሱ ጥራሕ እዩ ዘገድስ ኣብ ህይወትና። ኩሉ ናይ ኮንትነት ኮንቶ እዩ። እግዚኣብሔር ተስፋ ምግባር ሰናዩ፣ ኩሉ ነገር ናይ ኳንትነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናዩ፣ ኩሉ ነገር ናይ ኳንትነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ምሳኻ፣ ምሳኻ፣ ምሳኻ ምንባር ይሕሸኒ። ጎይታዬ፣ ኣብ ቤትካ ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ሃሌሉያ። ብዘይ ንስኻ እንታይ ሰናይ ኣለኒ ድዩ? ብዘይ ብኣኻ እንታይ ጽቡቕ ኣለኒ ድዩ? ብዘይ ንስኻ እንታይ ሰናይ ኣለኒ ድዩ? ኣምላኸይ ዕጋበተይ ብኣኻ እዩ። የሱሰይ ትምክሕተይሲ ብኣኻ እዩ። ፍትወይ ደው ምባለይ ካባኻ እዩ። ጎይታዬ ሰላመይሲ ካባኻ እዩ። ቀደምሲ ጎይታ ብዛዕባኻ ሰሚዐ እየ። ሕጂ ግን የሱስ ዓይነይ ብግጽ ሪኣትካ። ካባይ ገለ ሰናይ ዘይወጽእ ከሎ፣ የሱስ ንስኻ ኩሉ ጽቡቕ ትገብሮ፣ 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 ትገብሮ። እንታይ ጽቡቕ ኣሎኒ ድዩ? ብዘይ ንስኻ እንታይ ሰናይ ኣሎኒ ድዩ? ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻ እንታይ ሰናይ ኣሎኒ ድዩ? ኣምላኸይ ዕጋበተይ ካባኻ እዩ። ጎይታተይ ትምክሕተይሲ ካባኻ እዩ። ፍትወይ ደው ምባለይ ካባኻ እዩ። ጎይታዬ ሰላመይሲ ካባኻ እዩ። ካብቲ በላዒ ብልዒ ምውጻእ ናትካ እዩ። ታሪኽ ህይወት ምልዋጥ ናትካ እዩ። ንዓኻ ምርካብ ኩሉ ሰናይ ምርካብ እዩ። ትሕቲ በረኸት ልዕሊ በረኸት ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ። ኣብ ዓይንኻ ካብ ከረብኩ ይኣኽለኒ፣ ኣብ ኣእዳውካ ካብ ተወቀጥኩ ይኣኽለኒ፣ ኣብ ኣእዛንካ ካብ ተሰማዕኩ ይኣኽለኒ፣ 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 ይኣኽለኒ። ዘይብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻስ እንታይ ሰናይ ኣሎኒ ድዩ? ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻስ እንታይ ሰናይ ኣሎኒ ድዩ? ኣምላኸይ ዕጋበተይ ካባኻዩ። የሱሰይ ትምክሕተይሲ ካባኻዩ። ፍትወይ ዶ ምባለይ ካባኻዩ። ጎይታየ ሰላመይሲ ካባኻዩ። ከም ዝጨንቀካ ኢድ ሰብ ከቶ ኣይተገልግለካ። ከይሃብካዮ ካብ ጽቡቕ ሰናይ የለን። ምሉእ ጽቡቕ ውህበት ኩሉ ካባኻዩ። ዕጋበተይ ኩሉ ትምክሕተይ ብኣኻዩ። ብኣኻዩ፣ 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 ብኣኻዩ። ኣብ ልብኻ ካብ ተሓሰብኩ ይኣኽለኒ፣ ኣብ ዓይንኻ ካብ ተረእኩ ይኣኽለኒ፣ ኣብ ኣእዳውካ ካብ ተወቀጥኩ ይኣኽለኒ፣ ኣብ ኣእዛንካ ካብ ተሰማዕኩ ይኣኽለኒ፣ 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 ይኣኽለኒ። ኣብ ቅድሚ እግዚኣብሔር ብቑዓት ኢና ንሕና። እግዚኣብሔር ባዕሉ መጺኡ ደሙ ኣፍሲሱ መታን ንሕና ጽቡቕ ክንረአ። ክቡራት ኢና ንሕና ኣብ ቅድሚ እግዚኣብሔር። ንሱ ድኽነትና ደርብዩ ካብ ጉድጓድ ኣውጺኡ ህይወት ዝሃበና እዩ። ስለዚ ኣሕዋተይ ክቡራት ኢኹም ብኣምላኽ። ኩሉ ሳዕ ኣምላኽ ድማ ምሳኹም እዩ። እግዚኣብሔር ይመስገን። ሕጂ ድማ መሊስና ክንዝምር ኢና። ጣቕዒት ጌርና ክንሕግዞም ኢና። ሃሌሉያ። ሰይ። ምስጋና ምስጋና ሒደት እዩ ምስቲ ይቶ፣ ሞገስካ ይቶ፣ ሞገስካ ይቶ፣ ዙፋንካ ይቶ፣ ዙፋንካ ይቶ፣ ዙፋንካ ይቶ፣ ዙፋንካ ይቶ። ተመስገን፣ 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 ተባረክ፣ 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 ልዕል በል፣ ልዕል በል፣ ልዕል በል። ኣምላኽ ኢኻ ካብ ዘለኣለም ዝመስለካ ሓደ እኳ የሎን። ንዘሎ ጽቡቕ ዝገበርካ ጎይታ የሱስ በይንኻ ኢኻ። ካብ ልብና ንፈትወካ። እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ተመስገን፣ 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 ተባረክ፣ ተባረክ። ሃሌሉያ። ተባረክ፣ ልዕል በል፣ ኢየሱስ ይበል። ኢየሱስ፣ ኢየሱስ፣ ጸውዕዎ እስከ። ኢየሱስ ይግብኦ እዩ። ኢየሱስ፣ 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 የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተመሳሳሊ። ኣረ ኩሉ ዝግብኦ ኣምላኽ ይበለና ኣብዚ። ሰይ! ኣረ የብሉን። ሰይ! ፍትሕ፣ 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 ፍትሕ። ሰይ! ቅልል ኢልና እስከ። ቅልል፣ ቅልል፣ ቅልል። ፍስስ በሎ እስኪ ንየሱስ። He's big። ኣምላኽ እዩ። ሰይ! ኢየሱስ፣ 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 የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተመሳሳሊ፣ ኣብ ማእከል ህያዋን ኢየሱስ ከማኻ የለን። ኣብ ማእከል ቅዱሳን ኢየሱስ ከማኻ የለን። ኣብ ማእከል ህያዋን ኢየሱስ ከማኻ የለን። የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተመሳሳሊ። ኢየሱስ፣ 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 የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተወዳዳሪ፣ የብልካን ተወዳዳሪ። Thank you, Jesus. ሰይ! ጣቕዒት እስኪ፣ ጣቕዒት። ሃሌሉያ፣ ንመንእሰያት። ሃሌሉያ። ኣየቋርጽን ንዓኻ ካብ ምምላኽ። ነገራተይ ከም ዘለዎ ይጽናሕ ኣየቋርጽን ንዓኻ ካብ ምምላኽ። ሕቶታተይ ከም ዘለዎ ይጽናሕ ኣየቋርጽን ንዓኻ ካብ ምምላኽ። ኣየቋርጽን ንዓኻ ካብ ምምላኽ። ኣየቋርጽን ሆይ! ንዓኻ ካብ ምምላኽ። ኣየቋርጽን ንዓኻ ካብ ምምላኽ። ኣየቋርጽን ንዓኻ ካብ ምምላኽ። ከመስግን ክዝምር ከለኹ ውሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ከመስግን ክዝምር ከለኹ ውሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ምስጢር ዓወተይ እዚ እቲ ቀዳማይ ምስ ገበርክዎ ቀዳማይ ብትን ብትን በሉ ጸላእቲ ካብ ዙርያይ ኩሎም ዘጽበቡለይ። ምስጢር ዓወተይ እቲ ቀዳማይ ምስ ገበርክዎ ቀዳማይ ግንግን በሉ ጸላእቲ ካብ ዙርያይ ኩሎም ዘጽበቡለይ። ሃሌሉያ። ሰይ! የሱስ ተመለክ። ኧረ ዓብዪ ይግብኦ እዩ። ሰይ! ኣነ ዘይተጸበኽዎ ዘገርም ግብሪ ምግባር እዩ ልማድካ። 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 ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ። ሓድሽ ነገር፣ የስ። ሓድሽ ነገር ሃሌሉያ። ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይከኣል ምኽኣል ልማድካ ዝኾነ፣ ዘይከኣል ምኽኣል ልማድካ ዝኾነ። ሃሌሉያ። ጣቕዒትን ዕላልን እስኪ። ሃሌሉያ። ዕልልታ፣ ዕልልታ፣ ዕልልታ። እልልልልልልልልልልል። ሰይ ይግባዋል። ሃሌሉያ። ቅልል በልሉ እስኪ። ሃሌሉያ። ፍስስ በልሉ። He is king. ሃሌሉያ። ዓይኒ ዝረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎኒ ኣነ። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎኒ ኣነ። ኩነታተይ ከም ዘለዎ ይጽናሕ፣ ኣየቋርጽን ንዓኻ ካብ ምምላኽ። ነገራተይ ከም ዘለዎ ይጽናሕ፣ ኣየቋርጽን ንዓኻ ካብ ምምላኽ። ሕቶታተይ ከም ዘለዎ ይጽናሕ፣ ኣየቋርጽን ንዓኻ ካብ ምምላኽ። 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 ከምልኽ ክሰግድ ከለኹ ውሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ከመስግን ክዝምር ከለኹ ውሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ከመስግን ክዝምር ከለኹ ውሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ምስጢር ዓወተይ እዚ እቲ ቀዳማይ ምስ ገበርክዎ ቀዳማይ። ብትን ብትን በሉ ጸላእቲ ካብ ዙርያይ ኩሎም ዘጽበቡለይ። ምስጢር ዓወተይ ይግባካ፣ ይግባካ። ሰይ የሱስ፣ the King of Kings። ሃሌሉያ። ይመለኽ እስከ። ሃሌሉያ። ሰይ። መሬታ እግዚኣብሔር እዩ፣ ልበይ ዝኸበዶ፣ ፍቕሪ እግዚኣብሔር እዩ፣ ልበይ ዝኸበዶ፣ ምሕረት እግዚኣብሔር እዩ፣ ልበይ ዝኸበዶ፣ ፍቕሪ እግዚኣብሔር እዩ፣ ልበይ ዝኸበዶ፣ ምሕረት እግዚኣብሔር እዩ፣ ሰይ! ልበይ ዝኸበዶ። ከም ዝተበልኩ ድየ ከመይ ኢለ ሰይ፣ ሰይ! ዝገልጾ? ከም ዝተበልኩ ድየ ከመይ ኢለ ኧረ ጣቕዒት እልልታት! ከም ዝተበልኩ ድየ ከመይ ኢለ ዝገልጾ? ከም ዝተበልኩ ድየ ከመይ ኢለ ዝገልጾ? ወሬታ እግዚኣብሔር እዩ ልበይ ዝኸበዶ፣ ፍቕሪ እግዚኣብሔር እዩ ልበይ ዝኸበዶ፣ ምሕረት እግዚኣብሔር እዩ ልበይ ዝኸበዶ። እንተዘመርኩ ድየ ሰይ! ከመይ ኢለ ዝገልጾ? እንተሸብሸብኩ ድየ ኧረ ሽብሸባ ከመይ ኢለ ዝገልጾ? ሰይ! እንተዓለልኩ ድየ ከመይ ኢለ ዝገልጾ? እንተዘለልኩ ድየ ከመይ ኢለ ዝገልጾ? እንተዘመርኩ ድየ ከመይ ኢለ ሰይ! ዝገልጾ? ይገባሃል። እንተሸብሸብኩ ድየ ከመይ ኢለ ዝገልጾ? እንተዓለልኩ ድየ ከመይ ኢለ ዝገልጾ? እንተዘለልኩ ድየ ከመይ ኢለ ዝገልጾ? እንተዘመርኩ ድየ ከመይ ኢለ ጣቕዒት፣ ጣቕዒት፣ ሰይ! እንተሸብሸብኩ ሃሌሉያ! ድየ ይግብኦ እዩ። ከመይ ኢለ ዝገልጾ? እንተዓለልኩ ድየ ከመይ ኢለ ዝገልጾ? እንተዘለልኩ ድየ ከመይ ኢለ ዝገልጾ? ወሬታ እግዚኣብሔር እዩ ልበይ ዝኸበዶ፣ ፍቕሪ እግዚኣብሔር እዩ ልበይ ዝኸበዶ፣ ምሕረት እግዚኣብሔር እዩ ልበይ ዝኸበዶ። እንተዘመርኩ ድየ ከመይ ገይረ ዝገልጾ? እንተሸብሸብኩ ድየ ከመይ ገይረ ዝገልጾ? እንተዓለልኩ ድየ ከመይ ኢለ ዝገልጾ? እንተዘለልኩ ድየ ከመይ ኢለ ዝገልጾ? እንተዘመርኩ ድየ ከመይ ኢለ ዝገልጾ? እንተሸብሸብኩ ድየ ከመይ ኢለ ዝገልጾ? እንተዓለልኩ ድየ ከመይ ኢለ ዝገልጾ? እንተዘለልኩ ድየ ከመይ ኢለ ዝገልጾ? ከመይ ከመይ ተበልኩ ከመይ እዩ ዝሕሸካ? ናይ በይንኻ ተኾንኩ ሰይ! ሽዑ ዶ ይጥዕመካ? ከመይ ከመይ ተበልኩ ከመይ እዩ ዝሕሸካ? ናይ በይንኻ ተኾንኩ ሽዑ ዶ ይሕሸካ? ኦሆ! የሱስ! ክበር ክበር። ኦሆ! ክበር ክበር። ኦሆ! ክበር ክበር። ኦሆ! ሰይ! ክበር ክበር። ኦሆ! ግዛእ ግዛእ። ኦሆ! ግዛእ ግዛእ። ኦሆ! ግዛእ ግዛእ። ግዛእ ግዛእ። ምለኽ ምለኽ። ሃሌሉያ! ሰይ! ምለኽ ምለኽ። ይምለኽ እስከ! ይመለኽ! ምለኽ ምለኽ። ኧረ የሱስ! ምለኽ ምለኽ። ካብዚ ንላዕሊ እስከ! ኣብ ኢደይ ዘሎ መቑር ፈሪሐስ ምዝማር ኣየቋርጽን። ምዝማር ኣየቋርጽን። መመሊሰ ወስኸሉ ምስጋናኻ፣ እቲ ለይቲ ክሳዕ ዝወግሕ። ለይቲ ክሳዕ ዝወግሕ። ኣብ ኢደይ ዘሎ መቑር ፈሪሐስ ምዝማር ኣየቋርጽን። ምዝማር ኣየቋርጽን። መመሊሰ ወስኸሉ ምስጋናኻ፣ እቲ ለይቲ ክሳዕ ዝወግሕ። ለይቲ ክሳዕ ዝወግሕ። ኦሆ፣ ንስኻ ተኸቢርካ። ኦሆ፣ ሽዑ እዩ ዝጥዕመኒ። ኦሆ፣ ንስኻ ተነጊስካ። ኦሆ፣ ሽዑ እዩ ዝሕሸኒ። ከቢርካ ተሪኤካ። ሽዑ እዩ ዝጥዕመኒ። ነጊስካ ተሪኤካ። ሽዑ እዩ ዝሕሸኒ። ኣብ ሰማይ ኣብ ምድሪ መን ንዓኻ መሳሊ? ሰይ! ኣብ ሰማይ ኣብ ምድሪ መን ንዓኻ መሳሊ? ኣረ የሱስ! የለን፣ ሃሌሉያ፣ ንዑ ዝመስል፣ ሃሌሉያ። መለኮት ሰማይ፣ ግዛትካ ወሰናት ምድሪ። ልዕል፣ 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 ሽዑ እዩ ዝጥዕመኒ። ሽዑ እዩ ዝጥም። ኣረ ንዘልል። ከለልየካ ሽዑ እዩ ደስ ዝብለኒ ነጊስካ ተሪኤካ። ሰይ! ሃሌሉያ! ነጊስካ ተሪኤካ ሽዑ እዩ ደስ ዝብለኒ ነጊስካ ተሪኤካ ሽዑ እዩ ዝሕሸኒ። ኣብ ቅድመይ ዘሎ ባሕሪ ፈሪሐ ንድሕሪት ኣይምለስን እየ፣ ንድሕሪት ኣይምለስን። ማእከል ማእከል ባሕሪ መንገዲ ክገብር እግዚኣብሔር ይኽእል እዩ። ኣብ ቅድመይ ዘሎ ባሕሪ ፈሪሐ ንድሕሪት ኣይምለስን እየ። ሃሌሉያ! ጣቕዒት እስከ። ማእከል ባሕሪ መንገዲ ክገብር እግዚኣብሔር ይኽእል። የሱስ! ንስኻ ተሪእካ። ኦሆ! ሽዑ እዩ ዝጥዕመኒ። ኦሆ! ንስኻ ተነጊስካ። ኦሆ! ሽዑ እዩ ዝሕሸኒ። ኦሆ! ከቢርካ ተሪኤካ። ኦሆ! ሽዑ እዩ ዝጥዕመኒ። ኦሆ! የኛ ኢየሱስ! ተሪኤካ። ኦሆ! ሽዑ እዩ ዝሕሸኒ። ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? መለኮትካ መለኮት ሰማይ፣ ግዛትካ ወሰናት ምድሪ። ልዕል ልዕል ሻይ! ልዕል ልዕል ሽዑ እዩ ደስ ዝብለኒ። ከቢርካ ተሪእካ ሽዑ እዩ ዝጥዕመኒ። ነጊስካ ተሪእካ ሻይ! ሽዑ እዩ ሃሌሉያ! ብማእከል ባሕሪ ጎደና ኣሎካ፣ ኣብ ልዕሊ ማያት መገዲ ኣሎካ። ኣሰርካ ይርከብ ኣካይዳኻ፣ ምራቕካ ፍሉይ መን ይመስለካ? ይምጻእ እልልታ። ሰይ! ማእከል ህዝቡ ከቢሩ ጎይታ። ይምጻእ እልልታ፣ ድምጺ ወጋሕታ። ኣብ ማእከል ህዝቡ ከቢሩ ጎይታ። ከመይ ከመይ ተበልኩ፣ ከመይ እዩ ዝሕሸካ? ናይ በይንኻ ተኾይኑ ሽዑ እዩ ዝሕሸካ። ከመይ ከመይ ተበልኩ፣ ከመይ እዩ ዝሕሸካ? ናይ በይንኻ ተኾይኑ ሽዑ እዩ ዝጥዕመካ። ኦሆ! ክበር፣ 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 ግዛእ፣ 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 ንገስ፣ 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 ምለኽ፣ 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 ምለኽ። ዘሎ ባሕሪ ፈሪሐ ንድሕሪት ኣይምለስን እየ። ኣይምለስን እየ። ማእከል ማእከል ባሕሪ መገዲ ክገብር እግዚኣብሔር ይኽእል። ሃሌሉያ። እግዚኣብሔር ይኽእል እዩ። ኣብ ቅድመይ ዘሎ ባሕሪ ፈሪሐ ንድሕሪት ኣይምለስን እየ። ንድሕሪት ኣይምለስን እየ። ማእከል ማእከል ባሕሪ ሰይ! መንገዲ ክገብር እግዚኣብሔር ይኽእል እዩ። እግዚኣብሔር ይኽእል እዩ። ኦሆሆይ ንስኻ ተኸቢርካስ፣ ኦሆሆይ ሽዑ እዩ ዝጥዕመኒ። ኦሆሆ ንስኻ ተነጊስካስ፣ ኦሆሆ ሽዑ እዩ ዝሕሸኒ። ኦሆሆይ ከቢርካ ተሪኤካስ፣ ኦሆሆ ሽዑ እዩ ዝጥዕመኒ። ኦሆሆ ነጊስካ ተሪኤካስ፣ ኦሆሆ ሽዑ እዩ ዝጥዕመኒ። ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? ሰይ! One more time! ኣብ ሰማይ ኣብ ምድሪ መን እዩ ንዓኻ መሳሊ? መለኮትካ መለኮት ሰማይ፣ ግዛትካ ወሰናት ምድሪ። ኢየሱስ! ልዕል ልዕል ሽዑ እዩ ዝጥዕመኒ። ልዕል ልዕል ሽዑ እዩ ዝጥዕመኒ። ከቢርካ ተሪኤካ ሽዑ እዩ ዝጥዕመኒ። ከቢርካ ተሪኤካ ሽዑ እዩ ዝሕሸኒ። ብማእከል ባሕሪ ጎደና ኣሎካ፣ ኣብ ልዕሊ ማያት መገዲ ኣሎካ። ኣሰርካ ይርከብ ኣካይዳኻ፣ ስራሕካ ፍሉይ መን ይመስለካ? ይምጻእ እልልታ ለይቲ ወጋሕታ ኣብ ማእከል ህዝቡ ከቢሩ ጎይታ። ይምጻእ እልልታ ለይቲ ወጋሕታ ኣብ ማእከል ህዝቡ ከቢሩ ጎይታ። ይምጻእ እልልታ። ብሓንሳብ እስኪ ናይ መወዳእታ። ሰይ! ኣብ ማእከል ህዝቡ ከምዚ ጌርና ኢና ነኽብሮ የሱስ። ከቢሩ ጎይታ። ይምጻእ እልልታ ለይቲ ወጋሕታ ኣብ ማእከል ህዝቡ ከቢሩ ጎይታ። ከመይ ከመይ ተበልኩ፣ ከመይ እዚ ይሕሸካ፣ ናይ በይንኻ ተኾንኩ፣ ሽዑ ዶ ይሕሸካ? ከመይ ከመይ ተበልኩ፣ ከመይ እዚ ይሕሸካ፣ ናይ በይንኻ ተኾንኩ፣ ሽዑ ዶ ይጥዕመካ? ኦሆ! ክበር፣ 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 ንገስ፣ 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 ግዛእ፣ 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 ምለኽ፣ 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 ምለኽ። ክበር፣ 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 ክበር። ሰይ! ሃሌሉያ! ጣቕዒት! ሃሌሉያ! የሱስ! Thank you, Jesus. ሃሌሉያ! ጣቕዒት እስከ፣ ጣቕዒት ንእልልታ ንየሱስ ክርስቶስ። ሃሌሉያ! One more time፣ ጣቕዒት ንመንእሰያት። ሃሌሉያ! ጣቕዒት። ሃሌሉያ! We bless you, Lord, for them. ሃሌሉያ! Thank you, Jesus. ሃሌሉያ! የሱስ ጎይታ እዩ፣ ወዲእና ኢና። ኦኬ፣ እግዚኣብሔር ይመስገን። ከምዚ ዝበለ ዓብዪ ኣምልኾ የለን። ኣምላኽ ይባረኽ። እግዚኣብሔር ምስክርነት ኣለዎ። ብዘይ ምስክርነት ከኣ ኣምላኽ ኣይገድፍን እዩ። ብሓቂ ካብ ዘመናት ንዘበናት ኣምላኽ ምስክርነት ኣለዎ። እዚ ትውልዲ ኸኣ ንዚኦም ምስክርነት እዮም። እግዚኣብሔር ይባረኽ። እስኪ ባርኽዎም። እስኪ ባርኽዎም። ሃሌሉያ። ብኹሉ ነገራት ንሳቶም ምስ እግዚኣብሔር ክረኣየሎም። ብርግጽ ኣቦም ክኸብር። ሃሌሉያ። ከምዚኦም ዝበለ መንእሰያት እግዚኣብሔር ስለ ዝሃበና ንኣምላኽ ስሙ ይባረኽ። ከምዚ ዝበለ ኸኣ መምህር ስለ ዝሃበና ኣምላኽ ስሙ ይባረኽ። ንጆሲ ኸኣ ባርኽዎ። ብሓቂ እግዚኣብሔር እስኪ ብኹሉ ሓይሉ ተሲኡ ነዚኦም መንእሰያት ሃሌሉያ ከተስእ ኣምላኽ ጸዓት ስለ ዝሃቦ ስሙ ይባረኽ። ሃሌሉያ። እግዚኣብሔር ይባርኩም። ኣምላኽ ገጹ የብርሃልኩም። እግዚኣብሔር ኣብ ዘመንኩም ሙሉእ ንሱ ይረኣየልኩም። ሃሌሉያ። ኣብ ትውልድኩም፣ ኣብ ዘበናትኩም፣ ኣብ ትምህርትኩም ከኣ ጸብለልትነት ይኹንኩም። እግዚኣብሔር ምሳኹም። ተባረኹ። እግዚኣብሔር ይባርኩም። እሺ፣ ኮፍ ክንብል ኢና። እግዚኣብሔር ይባረኽ። ብሓቂ ኣምላኽ ጻድቕ እዩ። ኣምላኽ ጻድቕ እዩ። ጸላኢ ብዙ ነገራት፣ ትውልዲ ከጥፍእ ምስ በለ፣ ኣምላኽ ድማ እንታይ ይገብር? ምስክርነት ይህብ። ኣብዚኣ ሰዓት እዚኣ ኸኣ እዚኦም ከኣ ንዓና ምስክርነት እዮም። ኣምላኽ ይባረኽ። ናብ ቃል ኣምላኽ ቅድሚ ምኻድና፣ መተንባህታ እኳ የብልናን። እግዚኣብሔር ይባረኽ። ግን ክልተ ኣጋይሽ ኣለውና፣ ሰላም ክትብልዎም ይደሊ። ንፈትዎ ሓውና ኣሉላ፣ ንኣሉላ ሓዉ ዳዊት ካብ ለንደን፣ ኣብ ቅድሜኹም ኣሎ። ሰላም ክትብሎ፣ እንኳዕ ደሓን መጻኻ በልዎ። ካልኣይ ጋሻና ድማ እንቋዕ ሓጎሰካ ክትብልዎ ሓውና ፊሊ ተመሪዑ መጺኡ፣ እንቋዕ ሓጎሰካ በልዎ። ያ፣ ብሓቂ ኣምላኽ ሰናይ ነገር ገይሩልካ እዩ። እግዚኣብሔር ጻድቕ እዩ። ኦኬ፣ ናብ ቃል ኣምላክ ቅድሚ ምኻድና እስኪ ንእሽተይ ክንጽሊ ኢና። እግዚኣብሔር ሆይ፣ ሕጂ እውን ነመስግነካ ኣለና። ብቃልን ብኹሉ ነገር ንስኻ ክትዛረበና ስለ ዝፈተኻ ክብሪ ንህበካ ኣለና። ኣሜን። ኣቦ፣ ብመዘመራን ብጸሎት፣ ሕጂ እውን እግዚኣብሔር ሆይ ብቃል ጌርካ ክትዛረብ ንጽሊ ኣለና። ኣብቲ ቃል ሓውና እግዚኣብሔር ሆይ መንፈስ ቅዱስ ኣብ ከናፍሩ ክትቕመጥ ንጽሊ። ኣቦ፣ ንብዙሓት ምጽልና፣ ንብዙሓት ምስግጋር ክኾነና ንጽሊ ኣለና። ኣሜን። እግዚኣብሔር ሆይ ሕጂ እውን በቲ ሒዝናዮ ዝመጻና መባእናን ሽርናን እግዚኣብሔር ሆይ ክትባርኸና ንጽሊ ኣለና። ብነገር ኩሉ ስምካ ይኽበር፣ ብስም የሱስ ኣሜን። እሺ፣ ቃል ኣምላኽ ዘካፍለና ሓውና ሚኪ፣ ኣብዚ ክዕድሞ እየ። እስኪ ንዑ ንመንፈስ ቅዱስ ክብሪ ሃብዎ እስኪ ንኣምላኽ። ሃሌሉያ። እሺ፣ ሚኪ ሓወይ ናብዚ ና። ኢየሱስ ጎይታ እዩ። ኣሜን። ክብሪ ንኣምላኽ ሰማይ ይኹን። ብሓቂ ምሕረቱ ረዲእና፣ ረድኤቱ ረዲእና ኣምላኽ ደው ኢልና ኣለና። ስሙ ይባረኽ። ኣሜን። ምንቅስቓስና፣ ምንባርና፣ ሓይልና እግዚኣብሔር እዩ። ዋልታና ንሱ እዩ። ኣሜን። ንኡ ዝተጸግዐት ነፍሲ ኣይትሓፍርን እያ። እንተ ሞትና እኳ እንታይ ክንከውን ኢና? ክንትንስእ ኢና። እግዚኣብሔር ይመስገን። እግዚኣብሔር የሳግረና። ኣሳጋሪ ኣምላኽና እዩ። ኣሜን። ኢየሱስ ጎይታ እዩ። ኣምላኽ ይመስገን፣ ምሕረቱ ረዲእኒ ጎይታ። እንሆ ዕጫይ በጺሑ፣ ግዜ በጺሑ ማለት እዩ፣ ከገልግል ብቓል እግዚኣብሔር ረዲእኒ። ስሙ ይባረኽ። ኣሜን። ብኽእለትን ብሓይልን ኣይኮነን፣ ሓይሊ ኣምላኽን መንፈስ እግዚኣብሔርን ስለ ዝረድኣኒ፣ ምሕረት ኣምላኽ ከኣኒ በቃ ካብቲ ዝነበርክዎ ጸልማት፣ ካብቲ ዝነበርክዎ እዚ ሕጂ ዝምህሮ ቃልሲ ናይ ህይወት ቃል እዩ። ማለት ናይ ባዮሎጂ ናይ ኬሚስትሪ ቃል ኣይኮነን፣ ናይ ህይወት ቃል እዩ። ንሰብ ዝቕይር፣ ንሰብ ዝልውጥ ቃል ኢኻ ትምህር። ማለት ቴሌፎን እዚ ግላስ እንድሕር ዳ ተሰይሩሲ፣ እቲ ንሱ ዘዕሪ ጥራይ ግላስ ዕርዩ ሓዳስ ዝገብራ ምሾ። ሕጂ ንሰብሲ ዝልውጦ ትምህርቲ ኢኻ ትምህር። እቲ እግዚኣብሔር መስገን ክሓስቦ ከለኹሲ፣ ኣነ ንርእሰይ በቃ ብዛዕባ ህይወተይ ከመይ ከም ዘላ ዘይፈልጥ ዝነበርኩ ሰብሲ፣ እግዚኣብሔር ጸሪቡ ኣሐዲሱሲ ቃል ክምህር ገይርኒ እሞ ስሙ ይባረኽ። እዚ ኸዓ ምሕረት ኣምላኽ እዩ። ሶ ኩሉ ክብሪ ንጎይታ ይኹን። ኣሜን። ካልእ መተንባህታ፣ ጎይታ ይስበኽ ኣሎ፣ ቃል ኣምላኽ ይፈሪ ኣሎ። እግዚኣብሔር ይመስገን። ትማሊ እኳ ብጣዕሚ ጽቡቕ ግዜ ነይርና ኣብ ከባቢ ፕላዞ ዘሎ ስግሩ ማለት እዩ፣ ናይ ሚራጅ ከይበጻሕካ ከሎ ኣብኡ ጽቡቕ ግዜ ነይርና፣ ንምስክር ኣለና። ትማሊ ምሳይ ሓደ ስፓኒሽ ወፂኡ ነይሩ። ርሻን ትፈልጦ እዩ፣ ኣርቤርቶ ዝበሃል ሓዉ ንዕኡ፣ ብብዙሕ ብድራግ ተታሒዙ ዝነበረ ሆምለስ ኣብዚ ጽርግያ ኣብዚ ላስ ቬጋስ ቡለቫርድ ዝነበረ፣ ካብኡ ድራግ ሒዙ ረኺቦሞ ኣብ እስር ቤት እትዮሞ ማለት እዩ። ኣብ እስር ቤት ጎይታ ረኺብዎ። ካብኡ ወፂኡ ድማ ክምስክር ጀሚሩ ማለት እዩ። ነቲኦም ምስኡ ዝነበሩ ብድራግ ተታሒዞም ዝነበሩ ሰባሲ ንዕኦም ይምስክር ኣሎ። እግዚኣብሔር ይመስገን። ሕጂ እግዚኣብሔር ክረኽበካ ከሎ ፍቕሪ ኣምላኽ እዩ። እንታይ ዝገብረካ? ፍቕሪ ኣምላኽ ልብኻ ምስ ፈሰሰ ክትጸሮ ኣይትኽእልን ኢኻ። ልብኻ ምስ ተቓዓወ ፍቕሪ ኣምላኽ፣ ማይ ኣምላኽ ኣብ ውሽጥኻ ምስ ተቓዓወ ክትጸሮ ኣይትኽእልን ኢኻ። ኮፍ እውን ክትብል ኣይትኽእልን ኢኻ። ከምዚ ዝዝምርዎ ጸንሑ፣ ከምዚ ዝዘልዎ ጸንሑ ሲ ኮፍ ክትብል ኣብቲ ኣይትኽእልን ኢኻ። ክትዘልል እዩ ዝገብረካ፣ ከምቲ ዳዊት ዝዘሎ ዝነበረ ማለት እዩ። ሕጂ ኸዓ ፍቕሪ ኣምላኽ ዘለዎ፣ ቅንኣት ኣምላኽ ዘለዎ እስኪ ንበገስ፣ ነፍሪ። እቲ ውሽጥና ዘሎ ማይ ይውጻእ፣ እቲ ውሽጥና ዘሎ ሩባታት ይውሓዝ። ኣሜን። እግዚኣብሔር ይመስገን። ምኽንያቱ ጎይታ እንታይ ኢልና? ንስኻትኩም ብርሃን ዓለም ኢኹም ኢልና። ሶ ንሕና ኢና ብርሃን። እቲኦም ኣብ ዓለም ዘለዉ ወይ እቲኦም ኣብ ሓጢኣት ዘለዉ ብርሃን ክኾኑና ወይ ድማ ካብኦም ዝኾነ ነገር ኣይንጸበ። ንሕና ኢና ነብርሃሎም። ንሕና ኢና ነርእዮም ፍቕርና። እግዚኣብሔር ይመስገን። ጎይታ ይባረኽ። ኣብ ዕዮ ወንጌል ምንጣፍ ከምቲ ዝበልኩኹም ብኹሉ ነገር ከተገልግሉ ትኽእሉ ኢኹም። ውግእ እዩ። ወንጌል ክተገልግል ክትከይድ ከለኻ ውግእ ኢኻ ትኸይድ። ናብ ውግእ ኢኻ ትኸይድ። ወይ ክትምለስ ወይ ድማ ብኡ ጌርካ ክትተርፍ ማለት እዩ። ሓደ እዩ። ወይ ተቐጥቂጥካ ክትመጽእ ወይ ድማ ተጸሪፍካ ክትመጽእ። I remember ኣብዚ ዳውንታውን ሓደ ግዜ ይምስክር ነይረ። እንዳመስከርኩ ከለኹ በቃ፣ ማለት ኣብቲ ውሽጢ ዳውንታውን እዩ። ብዙሕ ናይ ጸልማት ሓይሊ ዘለዎ ቦታ እዩ። ኣብኡ እንዳመስከርኩ ከለኹ መቸም ተባኢሶምኒ ማለት እዩ። ተባኢሶምኒ፣ ኣዋልድ በቃ ጽያፈን ኣውፅኤን በቃ ኣባይ ሳሽሙ ክገብራ ምስ ጀመራ ሽዑ ደፊአየን ማለት እዩ። ምስ ደፋእኩወን ወዲቐን ሰትየን ስለ ዝነበራ። ሽዑ ኩሉ እቲ ህዝቢ መስተ በቃ መስተ ድዩ ወላ ጡፍ ድዩ ኩሉ ዝነብሰይ በሊእዎ ማለት እዩ። ጥፍጣፈይ ተሰኪመ መስተይ ተሰኪመ ገዛይ ከይደ ማለት እዩ። ሕጂ እንታይ እዩ፣ ክትምስክር ክትከይድ ከለኻ ሓንቲ ኣላ ማለት እዩ። ሓንቲ እያ ሒዝካ ኢኻ ትኸይድ። ወይ ድማ ወላ ባእሲ ኣሎ ምህራም ኣሎ። ሶ እንታይ ክብለኩም ደሊ፣ ኣብ ገዛ ኮፍ ትብሉ ማለት እዩ። ኣብ ገዛ ዘለኹም ብጸሎት ከዓ እውን ሓግዙና ማለት እዩ። ጾምን ጸሎት እንዳገበርኩም ጸልዩልና። ምኽንያቱ ሃዋርያ ጳውሎስ እውን ባዕሉ ዝበሎ እዩ፣ መታን ነቲ ቃል ብዝግባእ ጌርና ክነውፅኦ፣ ነቲ ቃል ብዝግባእ ጌርና ክንምስክሮሲ በቃ ብጸሎትኩም ደግፉና ኢሉ ማለት እዩ። እግዚኣብሔር ይመስገን። በዚ ብኹሉ እንሻላ ኣብ ልብኹም ዘሎ ማለት እዩ። ኣነ ብኸምዚ ከገልግል እየ፣ ንሆምለስ እውን ክሕግዝ እየ፣ ወላ ሓንቲ ኮበርታ እውን በዚ ቁሪ ዘሎ ሕጂ ሓንቲ ኮበርታ እውን እንተሃብኩሞም ወይ ድማ ዝኾነ በቃ ዘሎ ኣብ ልብኹም ነገር ማለት እዩ። ሶ ርኸቡና። እግዚኣብሔር ይመስገን። እቲ ዕዮ ከዓኒ ብሕብረት ስለ ዝኾነ ምስቲ ሕብረት ተሰማሚዕና፣ ምስቲ ቸርች ተሰማሚዕና ኢና ንገብሮ ኩሉ ነገር ማለት። እግዚኣብሔር ይመስገን። ኣገልገልቲ ኣለዉ፣ ዲያቆናት ኣለዉ፣ መራሒ ጉባኤ ኣሎ፣ ንኩሉ እንዳረኸብና ኣነ ኣለኹ። ብኸመይ ከነገልግል ከም ዘለና፣ ብኸመይ ክንፈሪ ከም ዘለና በዚ ከተሓሳስበኩም ይፈቱ። እግዚኣብሔር ይመስገን። ኢየሱስ ጎይታ እዩ። ኣሜን። እምበኣር ናብቲ ሒዝዮ መፅእ ዘለኹ ቃል ክንከይድ እግዚኣብሔር ይባረኽ። እስኪ ንጎይታ ብቓልካ ጌርካ ኣናግፈኒ ንበሎ። ኣሜን። እግዚኣብሔር ይመስገን። እስኪ ንጸሊ ኩላትና። ቃሉ ገይሩ ፈወሶም፣ ካብ ጎዳጉዶም ድማ እንታይ ገበሮም? ኣናገፎም። ቃል ክኣቱ ኣሎ ናብ ልብኻ ክትናገፍ ተኾይንካ፣ ቃል ክትኣቱ ኣሎ ናባኻ ክትሓዊ ክትፍወስ ተኾይንካ፣ ቃል ክኣቱ ኣሎ ናባኻ ክትባረኽ እንድሕር ኮይንካ፣ ቃል ኢየሱስ ክርስቶስ ምስ ኣተወና ኢና ተናጊፍና። ቃል ኢየሱስ ክርስቶስ ምስ ኣተወና ኢና ከምዚ ዝብለኩም ጽናሕኩ፣ ቃል ኣምላኽ ክንምስክር፣ እቲ ኣብ ውሽጥና ዝወሓዘ ሩባ ክንምስክር ዝጀመርና፣ ቃል ኣምላኽ ኣናጊፍና። ሕጂ ድማ እስኪ ቃልካ ጌርካ እግዚኣብሔር ተዛረበኒ ንበሎ። ብቓልካ ጌርካ ጎይታ ተዛረበኒ። ኣቦ ብስም ኢየሱስ ንጽሊ ኣለና። እግዚኣብሔር ኣምላኸይ ነዚ ጉባኤ ነዚ ሕብረት እግዚኣብሔር ኣምላኸይ ኣብ ቅድሚኻ ሒዘዮ ይቐርብ ኣለኹ። ወኩሉ ትኽእል ጎይታ እግዚኣብሔር ኣምላኸይ ኣቦ ክትምህረና ዝደለኻ ክትዛረበና ዝደለኻ እግዚኣብሔር ኣቦ ብመንፈስካ ጌርካ ተዛረብ ኣምላኸይ። ከይትኸልከልካ እግዚኣብሔር ኣምላኸይ ንኣሕዋተይ ግን ምንጋፍ ዝኸውን ንፈውሲ ዝኸውን ንምብርታዕን ዝኸውን ንሓይሊ ዝኸውን እግዚኣብሔር ኣምላኸይ ቃልካ ክትልእኽ ኣቦ ብስም ኢየሱስ ጸልየኹ። እግዚኣብሔር ኣምላኸይ ንዓይ ድማ ደግፈኒ። ካብ ርእሰይ ዝብሎ ምንም የለን እሞ ጎይታ መንፈስካ እሞ ኣምላኸይ ዝመርሕ እግዚኣብሔር ኣምላኸይ ብእዳውካ ጌርካ እግዚኣብሔር ኣምላኸይ ከናፍረይ ትንክፍ። እግዚኣብሔር ኣምላኸይ ቃላተይ እግዚኣብሔር ኣምላኸይ ኣብ ቅድሚኻ ብሁግ ይኹን። እግዚኣብሔር ኣምላኸይ ካብ መንፈስካ ይኹን ካባኻ ይኹን እግዚኣብሔር ኣምላኸይ ኣቦ ብስም ኢየሱስ ጸልየኹ። ንስለ ትገብር ጎይታ ስምካ ይባረኽ። ኣምላኸይ ንዝሰምዑና ብሜድያ ዝሰምዑና ዘለዉ ድማ ኣምላኸይ ነዚ ቃል እዚ እግዚኣብሔር ኣምላኸይ ከም ልድያ ጽን ክብልዎ እግዚኣብሔር ኣቦ ክትድግፎም ልቦም ክትከፍት ብስም ኢየሱስ ጸልየኹ። እዚ ትገብር ኣምላኽ ስለ ዝኾንካ ብስም ኢየሱስ ነመስግነካ ኣለና። ኣሜን። ክብሪ ንኢየሱስ ይኹን። ኣሜን። እምበኣር ናይ ሎሚ ቃል ሒዘዮ መፅእ ዘለኹ ጽን ኢልኩም ስምዑ። እግዚኣብሔር ክዛረብ ስለ ዝኾነ ማለት እዩ። እግዚኣብሔር ይመስገን። ኣምላኽ ክምህር ስለ ዝኾነ ብዛዕባ ሕድገት ዝብል ቃል እዩ። ሕድገት ኣብዚ ደው ኢልና ዘለና ብህይወት ዘለና እግዚኣብሔር እንታይ ስለ ዝገበረልና እዩ? ስለ ዝሓደገልና እዩ። ሕድገት ስለ ዝረኸብና ኢና። ማንም ስለ ዝኾንና ኣይኮናን፣ ስለ ዝተሓደገልና ኢና። እግዚኣብሔር ይመስገን። ሕድገት ንሓደ እንድሕር ደኣኒ ሓዲግካሉ ኣይትዝክሮን ኢኻ፣ ደጊምካ ኣይትዝክሮን ኢኻ። እንድሕር ደኣ ንሓደ ሰብ ሓዲግካሉ ደጊምካ እንድሕር ደኣ ትዝክሮ ኣለኻ ኣይሓደግካሉን ኣለኻ ማለት እዩ። ገና ነቲ ሰብ ኣይሓደግካሉን ኣለኻ። እግዚኣብሔር ሓጢኣት ምስ ገበርና ምሕረት ምስ ለመንናዮ እንታይ ገይርና? ሕድገት ገይርና። እግዚኣብሔር ከ እንታይ ይብል? ሓጢኣት ዝገብር ዝነበረ ሰብ፣ ብሓጢኣት ዝመላለስ ዝነበረ ሰብ ናባይ እንድሕር ደኣ ተመሊሱ ኢሉ ካብቲ ዝገብሮ ዝነበረ ሓጢኣት ቀደም ብፍጹም ሓንቲ እኳ ኣይክዝክርን እየ ዝብል። ሓንቲ እኳ ኣይክዝክርን እየ። እቲ ኣብ መንፈሳዊ ህይወት ምስ ኣምላኽ ዝመላለስ ዝነበረ ሰብ፣ ጽቡቕ ዝገብር ዝነበረ ሰብ፣ ሰናይ ዝገብር ዝነበረ፣ ዘገልግል ዝነበረ ሰብ ድማ ንዓይ ገዲፉ ናብ ዓለም ናብ ሓጢኣት እንተተመልሰ ካብቲ ጽቡቕ ዝገብሮ ዝነበረ፣ ሰናይ ዝገብሮ ዝነበረ ነገር ሓንቲ እኳ ኣይክዝክርን እየ ይብል እግዚኣብሔር። ሕጂ ድማ ኣሕዋተይ ንሒና ክንሓድግ ከለና ማለት እዩ ካብ ውሽጢ ልብና ኢና ክንሓድግ ዘለና። ካብ ውሽጢ ልብና እንተዘይሓዲግና ኣብ ልብና ይተርፍ እሞኒ ክቐትለና ኢሉ ይመጽእ እቲ ዘይሓደግናሉ። እግዚኣብሔር ይመስገን። እዚ ሕጂ እዚ ምሕዳግ ዝበሃል እዚ ፕሪንስፕል ናይ ኢየሱስ ክርስቶስ እዩ። ንኣብነት ኢየሱስ ክርስቶስ ኣብዚ እንተዝህሉ ባዕሉ እዚ ንጽበዮ ዘለና ተስፋ እንገብሮ ዘለና ጎይታ እዚ ኣምላኽና ኢልና ኢና ክነምልኾ ክነገልግሎ ንጽበ ዘለና ኩሉ ንገብር ዘለና ንጎይ ዘለና ንሕና ኢየሱስ ክርስቶስ እንተዝህሉ እንታይ ይመለና? ከምቲ ኣቦኹም ክሓድገልኩም ኣብ ሰማይ ዘሎ ኣቦኹም ሓጢኣትኩም ክሓድገልኩም እትደልዩ ንስኹም ከዓ ሕደጉሉ መለና። ኣብዚ ኮይኑ ማለት እዩ ባዕሉ እዚ ባዕሉ ዝተዛረቦ እዩ። ሓደ ነገር ክንገረኩም ኢየሱስ ዝተዛረቦ ካብ ኣፉ ዝወፀ ቃል ኣብ ወንጌል ዘሎ ብጣዕሚ ሲሪየስ ጌርኩም ረኣይዎ፣ ተጠንቀቁሉ። ካብ ኣፉ ባዕሉ ዝወፀ እዩ። ባዕሉ ዝተዛረቦ ቃል እዩ። ባዕሉ ዝሃበና ትእዛዝ እዩ። ናይ ኢየሱስ ትእዛዝ እዩ። እቲ ኣምላኽና ኢልና ተስፋ ኢልና ንጽበዮ ዘለና ኣምላኽና ባዕሉ ዝሃበና ትእዛዝ እዩ። እግዚኣብሔር ይመስገን። እምበር ኣብ ኩላትና እስከ ንገንጽል ኣብ ማርቆስ ምዕራፍ 11 ካብ 25 ክሳብ 26 ዘሎ ማለት እዩ። ማርቆስ 11 ካብ 25 26። እግዚኣብሔር ይመስገን። እንታይ ይብል እቲ ቃል ከንብቦ? ደው ኢልኩም ክትጽልዩ ከለኹም ድማ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም ኣብ ብጻይኩም ገለ እንተለኩም ሕደጉሉ። ንስኻትኩም እንተዘይሓደግኩም ግና እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድገልኩምን እዩ። ሕጂ ኣስተውዕሉ ኣብዚ። እዚ ቃል እዚ ኢየሱስ ዝዛረቦ ዘሎ ቃል እዩ። ማንም ዝተዛረቦ ኣይኮነን። እቲ ኣሚንያ ዘለና ኣምላኽ፣ እቲ ኣሚንያ ዘለና ኢየሱስ ባዕሉ ዝዛረቦ ዘሎ ቃል እዩ። ፕሪንስፕል ናይ ሓድሽ ኪዳን እዩ እዚ። መሰረታዊ ዝኾነ ሕጊ፣ ትእዛዝ እዩ እዚ። ሕጂ ትእዛዝ ኣምላኽ እንድሕር ደኣ ኣፍሪስካ፣ እንተ ኣምላኽካ ኣምላኽ ኣይሕጎስን እዩ። እንተ ገልገልካዮ እውን ኣይሕጎስን እዩ። ዕጣን እንተ ዓጠንካሉ፣ መስዋእቲ እንተ ኣቕረብካሉ እውን ኣይሕጎስን እዩ። እግዚኣብሔር ዝሕጎስ መጀመርያ እንታይ እዩ? ትእዛዙ ክትፍጽም ከለኻ እዩ ዝሕጎስ። ከምቲ ሳኦል ዝገበሮ ማለት እዩ። ሳኦል ትእዛዝ ኣምላኽ ሓዲጉሲ ንኣምላኽ ዘሕጉስ ዘሎ መሲልዎ መስዋእቲ ሒዙ መጺኡ። መስዋእቲ ዝኾን ነተን ኣጥፍኣየን ዝበሎ ወላ ሓንቲ ሒዝካ እኳ ከይትምለስ ኣብዚ ዝበሎሲ፣ ነቲ ትእዛዝ እቲ ገዲፉ ንኣምላኽ ዘሕጉስ ዘሎ መሲልዎ ካብኡ መስዋእቲ ሒዙ መጺኡ። ሕጂ ትእዛዝ ኣምላኽ ክትፍጽም ከለኻ እግዚኣብሔር ዝሕጎስ እምበር፣ ትእዛዝ ኣምላኽ ኣፍሪስካ ካልእ መንገዲ ጌርካ ንኣምላኽ ከተሐጉሶ እንተፈተንካ ኣይሕጎስን እዩ። ኦሬዲ ጉሂልካን ምሳኻ ተባኢሱን እዩ ዘሎ ኣምላኽ። ከምቲ ዓንተወይ ሓፍትና ተጸልየና ዝነበረት፣ ኣካን ሕርሚ ተረኺብዎ ኣብ ውሽጡ። ሓጢኣት ገይሩ፣ ትእዛዝ ኣፍሪሱ። ራእዩ ኣሕዋተይ፣ ብሰንኪ ኣካን ሕጊ ኣምላኽ ምፍራሱ፣ ሓጢኣት ብምግባሩ 36 ሰባት እንታይ ኮይኖም? ተቐቲሎም። ሓደ ሰብሲ ን36 ሰባት እንታይ ገይርዎም? ቀቲልዎም። ትእዛዝ ኣምላኽ ስለ ዝፈረሰ። ሕጂ እግዚኣብሔር ይመስገን፣ እያሱ ግን ኣብታ ሰዓት እቲኣ ዝገበራ እንታይ እያ እንተልኩምኒ? መጀመርያ እንታይ ኢሎሞ? እዚኦም ሰብ ዓይ፣ ህዝቢ ዓይ ውሑዳት እዮም። ብዙሕ ህዝቢ ምስዳድ ኣይድልየካን እዩ። ውሑዳት ሰባት እዮም እሞ ቁሩብ ሰባት ጥራይ ስደድ ኢሎሞ ማለት እዩ። እያሱ ኸዓ ውሑዳት ሰባት ልኢኹ ናብቲ ቦታ። ግን ደቂ እስራኤል ዝኸዱ ዝነበሩ፣ ደቂ እስራኤል ዝጎዩ ዝነበሩ ኢድ እግዚኣብሔር ምስኦም ስለ ዝነበረት እያ። ኣብቲ ሰዓት እቲ ግን ኣካን ሕጊ እግዚኣብሔር እንታይ ገይሩ? ኣፍሪሱ ኣሎ። ኢድ እግዚኣብሔር ከዓ ምስኦም የላን። ንዓይ ክዋግእዋ ምስ ከዱ፣ ህዝቢ ዓይ ድማ እንታይ ገይርዎም? ጎዮሞም። ካብኦም ከዓ 36 ሰባት እንታይ ገይሮም? ቀቲሎም። ሕጂ እያሱ ዝገበራ ኣብዚኣ ሰዓት እዚኣ ጽብቕቲ እንታይ እያ? ንእግዚኣብሔር ሓቲቱ፣ "ንምንታይ ከምዚ ጌርካና? ከምዚ ክትገብረና ዲኻ ካብ ምድሪ ግብጺ ዘውጻእካና?" እንዳበለ ንእግዚኣብሔር ክጠርዕ ከሎ፣ እግዚኣብሔር ድማ እንታይ ኢልዎ? ክምልሰሉ ከሎ ንርእዮ ማለት እዩ። ደሓር እንታይ ኢልዎ? "እቲ ሕርሚ ካብ ማእከልኩም እንተዘይኣውጺእኩሞ፣ ነቲ ሕርሚ፣ ነቲ ኣብ ውሽጥኹም ዘሎ ትእዛዘይ ዘፍረሰ ካብ ማእከልኩም እንተዘይኣውጺእኩሞ፣ ኣነ እውን ድሕሪ ደጊም ምሳኻትኩም ኣይከውንን እየ። ምሳኻትኩም ክኸውን እንድሕር ደኣ ኮይነ፣ ክትፈርዩ እንድሕር ደኣ ኮይንኩም፣ ክትበዝሑ እንድሕር ደኣ ኮይንኩም፣ ኣብታ መዓርን ጸባን እተፍሪ ምድሪ ክትኣትዉ እንድሕር ደኣ ኮይንኩም፣ ነቲ ካብ ማእከልኩም ዘሎ ሕርሚ ጓቲትኩም ኣውጽእዎ፣ ኣንድድዎ። ኣነ ምሳኹም ክኸውን" ኢልዎም ማለት እዩ። ብዝኾነ ናይ ኣካን ሂስትሪ ትፈልጥዎ ኢኹም። ኣካን እቲ ሕርሚ ኣብኡ ምስ ተረኽበ፣ ነቲ ናይ እግዚኣብሔር ዝተሓርመ ንዕኡ ስለ ዝበሃጎ፣ ንዕኡ ስለ ዝወሰደ፣ ኣካን ድማ ብመቕጻዕቲ ብሓዊ ክነድድ ከሎ ንርእዮ ማለት እዩ። ሽዑ ጓቲቶም ነቲ ሓዊ፣ ነቲ ትእዛዝ ኣምላኽ ደፍረሰ ጓቲቶም ምስ ኣውጽእዎ፣ ኢድ እግዚኣብሔር ከኣ ናብኦም መጽያ ማለት እዩ። ከተናግፎም መጽያ፣ ክትፍውሶም መጽያ፣ ከተሕውዮም መጽያ። ኣሜን። ትእዛዝ ኣምላኽ ይብለኩም ኣለኹ። ሕጂ ድማ ንዓና ጎይታ እንታይ ይብለና ኣሎ? ደጊምና ከነንብቦ ኢና። "ደው ኢልኩም ክትጽልዩ ከለኹም" ኢሉ። ንኣምላኽ ኣብዚ ኮይንና ዲና፣ ኣብ ገዛና ኮይንና ዲና፣ ምሕረት ክንልምኖ ከለና፣ ክንጽሊ ከለና፣ ኣብ ልብና ሓንቲ ሕርሚ ዘይሓደግናሉ ሰብ እንተሊና፣ ኣነ እብለኩም ኣለኹ፣ ብፍጹም እግዚኣብሔር ኣይሰምዓናን እዩ። እግዚኣብሔር ክሰምዓካ ኢልካ ኣይትጸበ። እቲ ትእዛዝ ዝሃበካ ጎይታ፣ እቲ ከናግፈካ ኢልካ ትጽበዮ ዘለኻ ኢየሱስ፣ ፈውሰኒ ባ፣ ባርኸኒ ባ፣ ኣሕውየኒ ባ፣ ኣሳግረኒ ባ ክትብሎ ኢልካ ትጽበ ዘለኻ ኢየሱስ፣ ሕርሚ ከለካ ውሽጥኻ፣ ክፍኣት ከለካ ውሽጥኻ፣ ዘይሓደግካሉ ከለካ ሰብ ኣብ ውሽጥኻ ሲ ከናግፈካ ኢልካ ኣይትጸበ። መጀመርያ ከይድካ ነቲ ዘይሓደግካሉ ሰብ ይቕሬታ ሕደገሉ። ሕደገሉ እሞ ድሕሪኻ እግዚኣብሔር ክሰምዓካ እዩ። ከምቲ ገዛ ሓደ ክፉእ ወይ ድማ ጨናዊ ዝኾነ ኣብ ገዛ እንድሕር ደኣ መፅዩ፣ ነቲ ጨናዊ እንታይ ኢኻ ትገብሮ? ጓቲትካ ኢኻ ተውፅኦ። ጓቲትካ ናብቲ እንዳ ጓሓፍ ምስ ኣእተኻዮ እቲ ገዛ እንታይ ይኸውን? ጨና ይኸይድ። እምበኣር ክቐትለኩም እዩ ጨና ዝመፅእ ዘሎ። ጨናዊ ኣብ ምሳኹም ሒዝኩሞ ደቂስኩም ዘለኹም፣ ዘይሓደግኩምሉ ዘለኹም ጨናዊ ክቐትለኩም ዝመፀ እዩ። ከምቲ ሓጢኣት ናይ ኣካን 36 ሰባት ዝቐተለ ንዓኹም ክቐትል እዩ መፂኡ ዘሎ። ከጭንወኩም እዩ መፂኡ ዘሎ። ከጭንወኩም። ኣነ ዝገርመኩም፣ ብዙሓት ሰባት ሓደ ግዜ፣ ንሓደ ሰብ ኣሎ ዝፈልጦ፣ በጃኻ ባሕደገሉ ክብሎ መፅየ ማለት እዩ። ማለት እዩ። ስሪእኽዎ በቃ ፈጥ ፈጥ ኢሉ ንምንታይ ዘኪርካለይ ኢሉ። ኣይትዘክረለይ ምሽ ኢለካ ኢሉ በቃ ከም ስርዓት፣ ከምዚ ኣጋንንቲ ዝውጭጩ ከምኡ ኮይነ ክውጭጭ ከሎ ርእየዮ ማለት እዩ። ሰንቢደ ማለት እዩ። ሕጂ እቲ ኣብ ውሽጡ ዝነበረ መንፈስ ክቆትሎ ዝመፀ መንፈስ እዩ፣ ንኸይሓድግ። ብፍጹም ከ እግዚኣብሔር ነዚ ሰብ እዚ ክሰምዖ ይክእል እዩ። ነዚ ሰብ እዚ ግን፣ እዚ ሰብ እዚ ንዕኡ ክዝክሮ ኣሎ ከለኹ ከም ስርዓት ፈጥ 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 ይብሎ። እቲ መንፈስ እኳ እዩ፣ እቲ ክቆትሎ ዝመፀ መንፈስ እኳ እዩ። እቲ ንኸይሓድግ፣ እቲ ንኸይባረኽ፣ ሰላም ንኸይረክብ፣ ንኸይፍወስ፣ ንኸይሓዊ፣ መንፈስ ኣምላኽ ንኸይመጾ፣ እግዚኣብሔር ንኸይባርኾ ሒዝዎ ዘሎ መንፈስ ከምዚ ገይሩ መጺኡ። ንምንታይ ዝዝክረለይ ኢሉ ፈጥ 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 ኢሉ ማለት እዩ። ኦ ኢለ ተረዲእኒ ማለት እዩ። እምበኣር እግዚኣብሔር ይመስገን። እስኪ ኣብ ማቴዎስ ምዕራፍ 18 ካብ 23 ክነንብብ ኢና። ማቴዎስ 18 ካብ 23። ስለዚ መንግስቲ ሰማያት ምስ ባሮቱ ክጸባጸብ ዝደልየ ንጉስ ትመስል። ክጸባጸብ ምስ ጀመረ፣ እልፊ ምክሊት ዕዳ ዘለዎ ናብኡ ኣቕረቡ። ዝፈድዮ ምስ ሰኣነ ግና፣ እቲ ጎይትኡ ንሱን ሰበይቱን ደቁን ዘለዎ ኩሉን ክሽየጥ እሞ እቲ ዕዳ ክፍደ ኣዘዘ። ሽዑ እቲ ባርያ ተደፍዩ፣ "ጎይታይ፣ ተዓገሰኒ፣ ኩሉ ኸኣ ክፈድየካ እየ" ኢሉ ሰገደሉ። ጎይትኡ ድማ ነቲ ባርያ መሓሮን ፈትሖን ዕድኡ እውን ሓደገሉ። እዚ ኢየሱስ ክርስቶስ ብምስሊ ማለት፣ ብምሳሌ ኮይኑ ዝዛረቦ ዘሎ እዩ ማለት እዩ። እግዚኣብሔር ንዓና ጎይታ ካብ ክንደይ ከም ዝሓደገልና ዝዛረብ ቃል እዩ። እግዚኣብሔር ይመስገን። እቲ ባርያ ምስ ወፀ ግና ካብቶም ብጾቱ 100 ዲናር ዕዳ ዘለዎ ሓደ ባርያ ረኸበ። ሒዙ ኸኣ "ኣባኻ ዘሎ ዕዳ ፍደየኒ" ኢሉ ሓነቆ። ሽዑ እቲ ብጻይ ባርያ "ተዓገሰኒ፣ ኩሉ ክፈድየካ እየ" ኢሉ ተደፊኡ ለመኖ። ንሱ ግና ኣበዮ። ከይዱ ድማ ክሳዕ ዕድኡ ዝፍደ ኣሰሮ። እቶም ብጾቱ ባሮት ዝገበሮ ርእዮም ብዙሕ ጓሃዩ። ከይዶም ከኣ ዝኾነ ኩሉ ንጎይትኦም ነገርዎ። ሽዑ ጎይቱ ጸዊዑ፣ "ኣታ ክፉእ ባርያ፣ ኣነ ክንዲ ዝለመንካኒ ብዘሎ ዕዳኻ ሓደኩልካ። ንስኻ ከምቲ ኣነ ዝመሓርኩኻ ዶ ነቲ ብጻይካ ክትምሕሮ ኣይምተገባእካን?" በሎ። ጎይትኡ ኾርዩ ኩሉ ዕድኡ ክሳዕ ዝፈዲ ንዝብጽብሉ ኣሕሊፉ ሃቦ። ነፍሲ ወከፍ ነናሓዉ ነቲ በደሉ በብልብኹም ይቕረ እንተ ዘይበልኩምሉ፣ እቲ ሰማያዊ ኣቦይ ድማ ከምኡ ክገብረኩም እዩ። ኣቤት የድሕነና፣ የድሕነና ይሕዋተይ። ንሕና ሓጢኣት ዝገበርናዮ፣ ንሕና ዝበደልናዮ በደል ብኸመይ ክንመልሶ ንኽእል? ብዘይካ ኢየሱስ ክርስቶስ ብኸመይ ክሕደገልና ክእል ኢልኩም ትሓስቡ? ካብ ሲኦል ከመይ ጌርና ክንወፅእ ኢልኩም ትሓስቡ? ማለት ክምካሕ ኣይደልን እየ፣ እግዚኣብሔር ይመስገን። ግን ኣብ ህይወተይ ኣነ ዝሪእኽዎ ነገር ኣሎ። ክብሪ ንጎይታ ይኹን። ኣብ ህይወተይ ዝሪእኽዎ ኣሎ። ናብ ጸልማት፣ ናብ መዓሙቕ፣ ናብ መዓሙቕ ጸልማት ሰብ ናበይ ከም ዝወርድ ዝሪእኽዎ ኣሎ ኣብ ህይወተይ። ካብኡስ መን ከውፅኣና ክእል? ኣብኡ መጀመርያ መዓሙቕ ጸልማት ንታሕቲ እዩ። ናብኡ ኢኻ ትወርድ፣ ናብ ታሕቲ። ጸልማት እዩ፣ ጸለሎ እዩ ዝመስል። ከምዚ ኮይንካ ኢኻ ትጸድፍ ንታሕቲ። ካብኡ መን ከውፅኣካ ይኽእል? ኢየሱስ ክርስቶስ እኳ ካብ ዝውፅእና ስለ ዝሓደገልና። ኣቱም ኣሕዋተይ፣ ነዚ ነገር እዚስ ብኸመይ ንስኹምሲ እንታይ ከፊልኩም ክትወፁ ትኽእሉ? ብምንታይ ገንዘብ ከፊልና ክንወፅእ ኣይንኽእል ካብኡ? ወላ ሓደ ካብዚ ክሓድገልና ዝኽእል ወላ ሓደ የለን ብዘይካ የሱስ ክርስቶስ። እሞ እዚ የሱስ ክርስቶስ ካብዚ ኣውፂና ነዚ ሓዲግልና ዘሎ። እምበር ንሕና ነቲኦም ዝበደሉና ኸ ከመይ ዘይንሓድገሎም? እዚ ሰብ ረኣይዎ፣ እዚ ክፉእ ዝኾነ ባርያ እንታይ ገይሩ? ጎይትኡ ሓዲጉሉ ኩሉ ነገር ሲ 100 ዝወሰደሉ ከይዱ ሓኒቕዎ። ዕዳ ይመለሰለ ኢልዎ ማለት እዩ። ከምኡ ኮይንኸውን ንሕና ኸኣኒ ጎይታ እዚ ኩሉ ሓዲግልና ሲ፣ እዚ ኩሉ በደልና ሓዲግልና ሲ፣ በቲ ኸይድና ንሓንቕ ከይንህሉ፣ በቲ ኸይድና ንሓሚ ከይንህሉ፣ እዚ እኳ ከምዚኣ ዝገበረኒ ንብል ከይንህሉ፣ እዚ እኳ ከምዚኣ ተለቂሕለይ ከምዚኣ ዝወሰደለይ ሰብ እዩ ኢልና ኣብ ልብና ሒዝናዮ ከይንህሉ ንጠንቀቕ። ምኽንያቱ ካብዚ ኸናግፈና፣ ካብዚ ጸልማት እዚ መዓሙቕ ከውፃእና ዝኸኣለ ኢየሱስ ክርስቶስ እዩ። ሓዲግልና እዩ ሓጢኣትና ኩሉ። ከምቲ ዓንተወይ ዝበልኩኹም ኣብ ቃል ኣምላኽ ኣብ ኤርምያስ ሓደ ሰብ ሓጢኣት ዝገብር ዝነበረ፣ ብሓጢኣት ዝመላለስ ዝነበረ ሰብ ናባይ እንተተመልሰ ኢሉ ጎይታ፣ ካብቲ ዝገብሮ ዝነበረ ሓጢኣት ሓንቲ እኳ ኣይክዝክርን እየ ኢሉ። እግዚኣብሔር ሓንቲ ዘይዘከረልና እዩ ካብቲ ንገብሮ ዝነበርና። ንሕና ኸ ሓንቲ ኸይንዝክር ኣሕዋተይ ንሕደግ። ምኽንያቱ እንድሕር ደኣኒ በደልና እንተዘይተረዲእና ኸ ክንሓድግ ብጣዕሚ ከቢድ እዩ። በደል ናትና እንተዘይተረዲእና፣ ንሕና ንብድሎ ዝነበርና፣ ንሕና ዝተሓደገልና ምሕዳግ እንተዘይተረዲእና ክንሓድግ ከቢድ እዩ። እዚ ሰብ እዚ ከምኡ ይጋጢምዎ። ጎይትኡ ማዕረ ክንደይ ከም ዝሓደገሉ ኣይፈለጠን፣ ረሲዕዎ። ሽዑ ንሽዑ ውፁእ ምሰለ ረሲዕዋ። ንኣብነት ካብ ገዛ ውፁእ ምሰልና ከይንርስዖ ሕጂ ዝብለኩም ዘለኹ ቃል ኣብ ልብና ይሕደር። ኣሜን። ምኽንያቱ ካብ ክንደይ ከም ዘውፃእና ጎይታ፣ ካብ ክንደይ በደል፣ ካብ ክንደይ ዓመፃ ከም ዘውፃእና ጎይታ ኩሉ ግዜ ነስተንትኖ፣ ንርኣዮ ንሱ ካበይ ከም ዝሓደገና ጎይታ። ደሓር ንኽንሓድግ ሓይሊ ክንረክብ ኢና። ዋይ እዚ ጎይታ እኳ በደለይ ሓዲግለይ፣ ዋይ እዚ ጎይታ እኳ ካብዚ ዘውፃእኒ፣ ዋይ እዚ የሱስ እኳ ንዓይ ሓዲግለይ እናበልና ሓይሊ ክንረክብ ኢና። እንተዘይኮይኑ ግን ኣብ ልብና ክተርፍ እዩ። ሕጂ ሓደ ነገር ክነግረኩም፣ ጽልኢ ኣብ ልብኻ ክኣቱ ከሎ ክፉእ ሕማም እዩ። ካብ ካንሰር ዝኸፍእ ሕማም እዩ። ካብ ካንሰር ዘጭኑ ሕማም እዩ። ኣብ ውሽጢኻ ኮይኑ እንታይ ዝገብር መሲልኩም? ይትኩሰካ ከም ስርዓት። ከምዚ ፈንጂ ደሪእኹም ኣለኹም መኪና ምስ ረገፀቶ ዝፍንጀር፣ ሓደ ግዜ ምፅእ ኢሉ ፍንጅር ይብል ኣብዚ ቅድሚኻ በቃ ቡጭ የብልዎ ይዛረብዎ። ኣብ ውሽጦም እኳ እዩ ዘሎ። ኣብ ውሽጦም ኮይኑ እንታይ ይገብሮም ኣሎ መሲልኩም? ይበልዖም ኣሎ፣ ይበልዖም ኣሎ። ኣብ ሕማም፣ ኣብ ዘይተደልየ ነገር ይደብፅሖም። ኣብ ዘይተደልየ ነገር ሕማም፣ ካብ ካንሰር ዝኸፍእ ሕማም ኣብ ውሽጢኻ ኮይኑ የቃፅለካ፣ የንድደካ። ትግ ይብል ከምዚ ኮይኑ። ከምቲ ዓንተወይ ዝበልኩኹም ሕደጎ ልባ እንታይ ገይርካ ክብሎም ምስ መፀኹስ እንታይ ኮይኑ? ተተኩሱ። ከምዚ ፈንጂ እንታይ ዝኾን ዝትኮስ? ተተኩሱ ከም ስርዓት። ጽልኢ ከምኡ እዩ ዝገብረካ። ጽልኢኻ እንታይ ትከውን? እንታይ ካብኡ ዝገደደ? ካብ ሓጢኣት ኣየናግፈካን። ጋኒን እኳ እዩ ኣትዩ ዘሎ ኣባኻ። ካብ ሓጢኣት ኣየናግፈካን እዩ። ክትናገፍ ተደሊኻ፣ ብሓጢኣት ብብዙሕ ብሓንቲ ዓይነት ሓጢኣት ትመላለሱ ዘለኹም ሰባት ኣብ ውሽጥኹም ዘይሓደኩምሉ ሰብ ኣሎ። ዘይሓደኩምሉ ትጸልእዎ ሰብ ኣሎ። ብልብኹም ዘይሓደኩምሉ ሰብ ኣሎ። ንዕኡ ክሳብ ዘይሓደኩምሉ ኣይትናገፉን ኢኹም። እቲ ሓጢኣት እቲ ኣብ ውሽጥኹም ኮይና ተቃጽለኩም ዘላ፣ እቲ ሓጢኣት እቲ ኣብ ውሽጥኹም ኮይና በረኸትኩም ወሲዳ ዘላ፣ ሰላምኩም ወሲዳ ዘላ፣ እቲ ጋኔን እቲ ኣብ ውሽጥኹም ኮይኑ ዝበልዓኩም ዘሎ፣ እቲ ጋኔን እቲ ኣብ ውሽጥኹም ኮይኑ ዘንድደኩም ዘሎ፣ ንሱ ከዓ ክቐትለኩም ይመጽእ ዘሎ፣ ካልእ ኣይኮነን ወላ ሓንቲ። ሶ ሕድገት ንእግዚኣብሔር ዋላ እንተለመኒ ኣናግፈኒ ባ ካብዚኣ ተበልንያ፣ ኖ፣ ሕርምላ እንድያ ውሽጥኻ። ከምታ ንእስራኤል ዝኾነት፣ ንእስራኤል 36 ሰባት ዝቐተለት ሕርሚ ነይራ። ንዓኣ ጓቲቶም ከየውፅእዋ እንታይ? እግዚኣብሔር ምስኦም ኣይነበረን። ጓቲቶም ካብታ ውሽጢ ሕብረት ምስ ኣውፅእዎ ግን፣ ምስ ኣቃጸልዎ ግን እንታይ ኮይኑ? ኢድ እግዚኣብሔር መጺኣቶም ኣናጊፋቶም ማለት እዩ። ሕጂ ኸ ንሕና እቲ ኣብ ውሽጥና ዘሎ ጽልኣት ድዩ? ቅንኢ ድዩ? ዝኾነ ይኹን ጓቲትና ካባና እንተዘየውፂእናዮ፣ እቲ ክቐትለና መፂኡ ዘሎ መንፈስ፣ እቲ ክቐትለና መፂኡ ዘሎ ጽልኢ ጓቲትና እንተዘየውፂእናዮ፣ ንዓ ከተጭነወኒ ዲኻ፣ ክትቀትለኒ ዲኻ መፂኻ ዘለኻ ኢልና እንተዘይደርቢናዮ፣ ኣነ ብለኩም ኣለኹ፣ ክቐትለና እዩ መፂኡ ዘሎ። ኣብ ሕማም ከንብረና እዩ መፂኡ ዘሎ። በረኸትና ክወስድ እዩ መፂኡ ዘሎ። ጽልኢ ብጣዕሚ ከቢድ እዩ። ጽልኢ ብጣዕሚ እዩ ክፉእ፣ ክፉእ እዩ። ህይወትካ እዩ ዝበልዓካ፣ ነፍስኻ እዩ ዝውድኣካ፣ ኣብ ሕማም እዩ ዘንብረካ፣ ኣብ መርገም እዩ ዘንብረካ። ናይ ጽልኢ ሕጂ ልብና ንፈትሽ ኩላትና፣ እግዚኣብሔር ክዛረበና ስለ ዘሎ እግዚኣብሔር ይመስገን። የሱስ ጎይታ፣ ኣሜን። ሓደ ግዜ ኣብ ቪድዮ ሓደ ናይ ኣምላኽ ሰብ ንሓንቲ ሰብ መፂኡ እንታይ ኢልዋ? "ንስኺ ዘይሓደግኩሉ ሰብ ኣሎ፣ ንሰብኣይኪ ኣይሓደግኩሉን" ኢልዋ። ሰንቢዳ ማለት እዩ። እወ፣ ኣሓድገሉ ኣለኹ ሕጂ ኢላ ማለት እዩ። እዚኣ ሰብ እዚኣ፣ እዚ ሰብኣያ እንታይ ገይሩ መሲልኩም? ምስ ካልእ ሰበይቲ ደቂሱ ወሊዱ ካብ ካልእ ሰበይቲ ማለት እዩ። ሶ ሕጂ ብዛዕባ እትዮም ዝብድሉኹም ክንዛረብ ግዜ የብለይን፣ እግዚኣብሔር ይመስገን። ብዛዕባ እትዮም ዝብድሉ ክንዛረብ ግዜ የብልናን። ብዛዕባ እትዮም ሕድገት ክንገብር ዘለና እየ ዝዛረብ ዘለኹ። እዚኣ ሰብ እዚኣ ግን ብልባ ኣይሓደገትሉን። ብኣፋ ግን ሓዲገልካ ኣለኹ ኢላ ምስኡ ትድቅስ ነይራ። ሓቒፋቶ ትድቅስ ነይራ። ሓቒፋቶ ትድቅስ ዘላ ቆልዓ ክትሓቁፍ ኢላ ትሓቁፎ ዘላ እምበር ፈትያቶ ኣይኮነትን ትሓቁፎ ዘላ። እቲ ውሽጣ ዘሎ ጋኔን ከዓ ዘይሓደገትሉ ጋኔን ድማ ነቲ ማህፀና ዕፅው ኣቢልዎ። በረኸታ እንታይ ገይርዎ? ዓፂዎ። በቃ ምሸት ምሸት መፅያ ምስኡ ትሕቆፍ፣ ቆልዓ ክትሓቆፍ ኢላ። በረኸታ ከዓ እንታይ ኮይኑ? ዕፅው ኢሉ። ሓደ መዓልቲ ግን ናይ ኣምላኽ ሰብ መፅዩ ንሰብኣይኪ ኣይሓደግኩሉን ምሰላ ብልባ ሽዑ ሓዲጋትሉ ማለት እዩ። ሽዑ ከይዳ ተሓጒሳ ምስኡ ተሓቂፋ ምስ ሓደረሰ ቆልዓ ሓቂፋ ማለት እዩ። እግዚኣብሔር ይመስገን። ሕጂ ኣብ ሕድገት ዘሎ በረኸት እየ ክነግረኩም ዘልየ። ብልብና እንተዘይሓዲግና፣ ካብ ውሽጥና እንተዘይሓዲግና፣ በረኸትና ከማ ኮይና ዕፁው እያ ኢላ ዘላ። እግዚኣብሔር ንዓና ክበና ዝደልየ ነገር ዕፁው፣ ሰማያትና ከም ዝኾይኑ ዕፁው። ዛትስ ዋይ ትመፅእ። ዲያብሎስ ከይብለፀና እንታይ ውዲቱ ኣይንስሕተና ዝበለ ብኸመይ መንገዲ ገይሩ በረኸትና ክንወስድ ከም ዝመፅእ ክንስሕቶ የብልናን። እዚኣ ሰብ እዚኣ ሽዑኡ ብልባ ምስ ሓደገትሉ እንተኮይና በረኸታኻ ፍትሕ ኢሉ፣ ማህፀናኻ ፍትሕ ኢሉ ሽዑ ቆልዓ ሓቂፋ ማለት እግዚኣብሔር ይመስገን። ክብሪ ንጎይታ ይኹን። ኣሜን። I remember ኣብ ህይወተይ ምስክርነት ማለት እዩ። ክንጥመቕ ከለና፣ ፓስተር ጎይታ ይባርኮ ሕጂ የለን ኣብዚ፣ ግን፣ ንፈልጦ እዩ ማለት እዩ ንሱ። ሰብ ዝብለኩም፣ ዝመርሕኹም ወይ ድማ ዝምህርኹም ሰባት ብጣዕሚ፣ ክተተግብርዎ ምሻሎ ብመንፈስ ተዛሪቦም። ንኣብነት ሕጂ እዚ ዝብለኩም ዘለኹ ሕጂ ክተተግብርዎ ኣነ ይላበወኩም። ቀልጢፍኩም ከይድኩም ገዛ ከይድኩም በረኸትኩም መታን ክፍታሕ፣ ሰማያትኩም መታን ክኽፈት፣ በቃ ኣይትደንጉዩ፣ ቀልጢፍኩም ኪዱ። እንታይ ኢሉ ፓስተር? "ሞ ጽባሕ መንፈስ ቅዱስ ክትምልኡ ክጽልየልኩም እየ። ሞ ዝበደልኩምዎ ወይ ድማ ዝበደልኩም ሰባት እንተልዮም ሎም መዓልቲ ከይድኩም እቕረበሎም" ኢልና ማለት እዩ። ሰው ሓደ ነይሩ ዝፈልጦ ሰብ ኣነ፣ ቀደም ዓለማዊ ከለኹ ዝበደለኒ ማለት እዩ። ብጣዕሚ ኢና፣ ተፃራሪፍና ተባኢስና ማለት እዩ። ክንዕረቕ ኢልካ ዘይሕሰብ እዩ። ግን ምዚ ሰብ እዚ ተባኢሰ ነዚኣ ማይ እዚ ኣይኣትዋን እየ ኢለ ማለት እዩ። ከይደ ገዛ ጸልየ ማለት እዩ። ጸልየ እንታይ ክብለኒ ይኾን ኢለ በቃ ጸልየ ማለት እዩ። ካብኡ፣ ደዊለሉ ማለት እዩ። "ዋ፣ ኣንታ ኩሱ ሓወይ በዲለካ እንዴ? በቃ ይቕሬታ። ኣነሲ፣ ዓቢ ክንስኻስ በቃ ኣነ ንእሽተይ ደፊረካ" ገለ ኢለ እንታይ ኢለዮ? ይቕሬታ ሓቲተሉ ማለት እዩ። ሽዑ ተሓጒሱ ከዓ እሱ በቃ ከምዚ እሱ ተሽፉ መሲልዎ በቃ ኖ ጸገም የለን ነፊዕካ ገለ መለ ኢሉኒ። ብኣኣ ምስ ተሰብረት እቲያ ነገር በቃ ከመይ ዝበሉና ዕርኽ ኮይንና ሕጂ ማለት እግዚኣብሔር ይመስገን። እቲ ሒዝና ዝነበረ ኣነ ንሱን ንኸይንመዓዓድ፣ ኣነ ንሱን በቃ በረኸት ንኸይንኾን ሒዝና ዝነበረ መንፈስ እንታይ ኮይኑ? ተሰይሩ ከይዱ። ሕጂ እቲ ክትናስሑ ከለኹም፣ ክትናዘዙ ከለኹም፣ እቲ ቅሬታ ክትሓቱ ከለኹም ማለት እዩ። ሽዑ እቲ መንፈስ ዝወፅእ፣ ትናገፉ፣ እቲ መንፈስ ክትእመኑ ከለኹም ይወፅእ ካባኹም። እቲ ሒዙ ዝነበረ መንፈስ ፍንው ቢሉ ይወፅእ። ኣብ ምእማን ሓይሊ ኣሎ። ብኣፍካ ክትዛረቦ ከለኻ ነቲ ዝበደልካዮ በደል ሓይሊ ኣሎ። እግዚኣብሔር ይመስገን። ድሕሪኡ፣ ካልእ ከዓ ርእየ ማለት እዩ። መን ኣሎ ዝበደለኒ ወይ ድማ ዝበደልክዎ እቕረ ክብለሉ ገለ ኢለ ሓሲበ ኣይረኸብኩን ማለት እዩ። ሱሳይ ነይሩ። ሽዑ መፅየ ማለት እዩ፣ ተሓጒሰ መንፈስ ቅዱስ ክምላእ። ካብኡ ምስ መጻኹ በቃ ፓስተር መንፈስ ቅዱስ ክትምልኡ ኢሉ ምስ ጀመረ ረዳ ኣሎ ምስክርነት ሸረረረረረረር ኢሉ እግዚኣብሔር ይመስገን በቃ። ሕጂ እንታይ እቲ በረኸተይ ክዕጾ፣ እቲ ኣነ ዝደልዮ ዘለኹ፣ ዝጽምኦ ዘለኹ ነገር ክሕዘኒ ኣይፈተኹን። ክሕዘኒስ ኣይፍቀድኩሉን። ከውፅኦ ኣለኒ ኢለ ማለት እዩ። እቲ ከጭንወኒ ክቐትለኒ ዝመጽእ ዘሎ መንፈስ ኣነ የፍቅደሉን እየ። በረኸተይ ክሕዝ ዝመጽእ ዘሎ መንፈስ ኣነ ኣየፍቅደሉን እየ። ኣብ መርገም ከንብረኒ ዝመጽእ ዘሎ መንፈስ ኣነ ኣየፍቅደሉን እየ ኢለ ማለት ምስ ወሰንኩ፣ ከምኡ ኮይኑ እግዚኣብሔር ይመስገን። እዚ ምስክርነት እየ ዝነግረኩም ዘለኹም። ጎይታ ይባረኽ። እምበኣር ነዚ ምስ ገበርና ማለት ንሕና፣ ነቲኦም ሰባት ዝበደሉና ምስ ሓደግናሎም፣ ምስ ተኣመንና፣ ድሕሪኡ ኸ ናብ ኣምላኽ እንታይ ክንመጽእ ኢና? ኣምላኽ ሕደገልና ክንብሎ ክንመጽእ ኢና። ናትና ምስ ወዳእና መጀመርያ ክንሓድገሎም ዘለና ሰባት ምስ ሓደግናሎም፣ በደሎም ምስ ሓደግናሎም፣ ድሕሪኡ ኸ ናበይና ንመጽእ? ንእግዚኣብሔር በደለይ ባሕደገለይ ክንብሎ ክንመጽእ ኢና። ድሕሪኡ ኸ ክንርኢ ኢና። እግዚኣብሔር ይመስገን። ኣብ ቀዳማይ ዮሃንስ ምዕራፍ 1 እስከ ፍቕዲ 9 እስከ ኩላትና ንቕሕ ኢልና እግዚኣብሔር ይባረኽ። ኣሜን። ቀዳማይ ዮሃንስ ምዕራፍ 1:9። ጎይታ ይባረኽ። ኣሜን። ሓጢኣትና እንተ ተናዘዝና፣ ንሓጢኣትና ይቕረ ክብለልና፣ ኩሉ ዓመፃ እውን ከንጽሃና እሙንን ጻድቕን እዩ። ሓጢኣት ኣይገበርናን እንተበልና ሓሳዊ ንገብሮ፣ ቃል እውን ኣባና የሎን። ሕጂ እግዚኣብሔር ይመስገን። እንታይ ዝብል ዘሎ? ሓጢኣትና እንተ ተናዘዝና፣ ንሓጢኣትና ይቕረ ክብለልና፣ ካብ ኩሉ ዓመፃ እውን ከንጽሃና እሙንን ጻድቕን እዩ። ሕጂ እንታይ ኢለኩም? መጀመርያ ነቶም ዝበደሉና ሰባት፣ ነቲኦም ህርት ዝገበሩና፣ ልብና ዝጎድኡና ሰባት፣ ንሕና ከዓኒ ብምሉእ ልብና ምስ ሓደግናሎም፣ ድሕሪ ናብ እግዚኣብሔር ክንመጽእ ኢና። ሓጢኣትና ባሕደገልና ክንብሎ ክንመጽእ ኢና። ሕጂ ክንመጽእ ከለና እግዚኣብሔር ይመስገን። እቲ ሓጢኣት ከመይ ገይሩ እዩ ዝወጽእ? እቲ መንፈስ ከመይ ገይሩ እዩ ዝወጽእ? እቲ ናይ ሓጢኣት ኢለኩም ክትናዘዝ ከለኻ፣ ኣብ ቅድሚ ኣምላኽ ክትናዘዝ ከለኻ፣ እቲ ሓጢኣት ዝገበርካዮ ክትናዘዞ ከለኻ፣ እቲኦም መናፍስቲ ክትናዘዝ ከለኻ እዮም ዝወጹ። እንዳተናዘዝካ ከለኻ፣ ብቓልካ እንዳውጻእካዮ ከለኻ፣ ምቸን ጋኔን ርኢኹም ኣለኹም ክወጹ ከለዉ ምሽ፣ በቃ፣ ሓዲገ ይወጽእ ኣለኹ፣ ሓዲገ ይወጽእ ኣለኹ ምሽ ይብል። ብቓል ገይሩ ምሽ እንዳኾን፣ እንታይ ዝወጽእ ካብኡ? ሕጂ ንስኻ ኸ ክትናዘዝ ከለኻ፣ ነቲ ሓጢኣት ክትናዘዞ ከለኻ፣ ካብ ኣፍካ ክትወጽኦ ከለኻ እቲ ቃል፣ እቲኦም መናፍስቲ ከዓኒ ይወጹ ካባኻ ማለት እዩ። ሽዑ ይወጹ። ኣይትርእዮም ኒኻ ግን ይወጹ ኣለዉ። ትናዘዝ ኣለኻ ንሓጢኣትካ። ሕጂ ግን መጀመርያ ግን ኢለኩም እቲኣ ፕሪንስፕል ናይ ጎይታ ክንገብራ ኣለና። ነቲኦም ዝበደሉና መጀመርያ ሓዲግና ወዲእና ምስ መጻና፣ እግዚኣብሔር ድማ እሙንን ጻድቕን እዩ፣ ሓጢኣትና ክሓድገልና ድሓር። ሶ ሓጢኣት ከለና ንሕና ከይሓደግናሎም ከለና ሰባት ወላ ጾምን ጸሎትን ወሲድና ኢለኩም ኣለኹ። ተንበርኪኽና ዓመታት ወላ እንተገበርና እግዚኣብሔር ኣይሓድገልናን እዩ። ትእዛዙ ኣፍሪስና ኢና ዘለና። እግዚኣብሔር ቅድሚ ምንብርካካ፣ ቅድሚ ጸሎት ምግባርካ፣ ቅድሚ መስዋእቲ ምቕራብካ ናብኡ ትእዛዙ ከተኽብር እዩ ዝደልየካ። መጀመርያ ትእዛዙ ምስ ኣኽበርካ፣ ድሕሪኡ ድማ ንሱ ክሓድገልካ ሓጢኣት፣ ክባርኸካ፣ ክፍውሰካ እሙንን ጻድቕን እዩ። ኣሜን። እሞ መጀመርያ እቲ ክንገብሮ ዘለና ንግበሮ። ማቴዎስ 5 እስከ ንገንጽል። ማቴዎስ 5 ካብ 44። ማቴዎስ 5 ካብ 44። ኣነ ግና እብለኩም ኣለኹ፣ ጸላእትኹም ፍተዉ፣ ንዝረግሙኹም መርቑ። ጸላእትኹም እንታይ ግበሩ? ፍተዉ፣ ንዝረግሙኹም ከዓ መርቑ። ውሉድ እቲ ኣብ ሰማይ ዘሎ ኣቦኹም ምእንቲ ክትኮኑ፣ ንሱ ንኽፉኣትን ንሕያዎትን ጸሓይ የብርቕ፣ ንጻድቃንን ንሓጥኣን ድማ ዝናብ የዝንብ እዩ እሞ፣ ንጸልእኹም ጽቡቕ ግበሩ፣ ስለቶም ዝጸርፉኹም ዝሰጉኹምን ጸልዩ። ሕጂ ኣብዚ ክብለኩም ዝደሊ፣ ዝጸልእዎ ሰብ እንድሕር ደኣ ሃልዩ፣ ከይድኩም ብሽሙ ጸዊዕኩም ተንበርኪኹም ምርቕዎ ሎም መዓልቲ። እንዳመረቕኩሞ ከለኹም ጥራሕ ሕድገት ሓይሊ ክመጽእ እዩ ናባኹም። ተረዲእኩም? ብሽሙ ጸዊዕኩም ነቲ ጸሊእኩሞ ዘለኹም ሕድገት ንኸይትገብሩሉ ልብኹም ኣንዲድኩም ዘሎ ሰብ ብሽሙ ጸዊዕኩም ኣብ ምእማን ሓይሊ ኣሎ ብለኩም ኣለኹም። ኣቲ ሰባት ክትእመኑ ከለኹም ሽዑ ሓይሊ ዝመጽእ። ሽሙ ጸዊዕኩም ነቲ ሰብ መርቕዎ። ክስቶ ሓወይ ይመርቕ፣ ክስቶ ሓወይ በቃ ይባረኽ፣ በቃ ሰላም ይርከብ፣ ናብ ጎይታ ይምጻእ፣ ብርሃን ይርከብ ኢልኩም ክትምርቕዎ ከለኹም ሽዑ ሓይሊ ከኣቱ እዩ ናባኹም። ኣምላኽና ውሉድ እቲ ኣብ ሰማይ ዘሎ ኣቦኹም ምእንቲ ክትኮኑ፣ ንሱ ንኽፉኣትን ንሕያዎትን ጸሓይ የብርቕ፣ ንጻድቃንን ንሓጥኣን ድማ ዝናብ የዝንብ እዩ እሞ፣ ንዝጸልእኹም ጽቡቕ ግበሩ። ነቲኦም ዝጸልኡና ድማ፣ ነቶም ዝጻረፉና ዝሓሚና ድዮም ደዊልና በቃ ጽቡቕ ንግበረሎም። ሕጂ ንርእስኹም ኢኹም ትሓዊ ዘለኹም፣ ርእስኹም ኢኹም ትፍወሱ ዘለኹም። በቲ ሓደ ወገንካ ንዕኦም ተናግፉ ኣለኹም፣ በቲ ሓደ ወገንካ ንዕኦም ብርሃን ትኾኑ ኣለኹም። ክልተ ነገር እዩ። ንዕኦም ብርሃን ትኾኑ ኣለኹም፣ ንዕኦም ካብቲ ዘለውዎ ጸልማት ተውፅዎም ኣለኹም። እግዚኣብሔር ይመስገን። ኣሜን። ነቶም ዝፈትኹም እንተፈትኹም እንታይ ዓስቢ ኣለኩም? ተገውትስ ከምኡ ዶ ይገብሩ ኣይኮኑን? ኣብዚ ሕጂ ራእዩ ነቶም ዝፈትውኹም እንተፈተኹም፣ ነቶም ዘፍቅርኹም እንተፍቀርኹም፣ ነቶም ሳንጣ መሊኦም ገዛ ስቤዛ ሒዞም ዝመፁ እንተፈተኹም፣ ነቲ 1 ኪሎ ባናና ሒዙ ዝመፅእ ሰብ እንተጸላእኩም፣ እ? ነቲ ገንዘብ መሊኡ፣ పుስጣ መሊኡ ገንዘብ ዝመፅእ እንተፈተኹም፣ ነቲ ጥርሑ ዝመፅእ እንተጸላእኩም፣ እ? እንታይ ዓስቢ ኣለኩም? እዚ ደኣ ንዓለማውያን እዮም ከምኡ ዝገብርዎ ይብል ኣሎ ጎይታ። ንስኻትኩም ግና ኢሉ እግዚኣብሔር ይመስገን። እምበኣርከ ሓለፋ ገበርኩም፣ ኣህዛብ ስኹም ዶ ይገብሩ የለውን? እምበኣርከ ከም ሰማያዊ ኣቦኹም ፍጹም ዝኾነ ንስኻትኩም ፍጹማት ኩኑ። እግዚኣብሔር ይመስገን። ንሕና ዓይኒ ሰማይ፣ ዓይኒ ጎይታ፣ ዓይኒ ኣምላኽ ክህልወና ኣለዎ። ኣሜን። በቃ ንዝገብሩልና ጥራይ ኣይኮንናን እንፈትዎም እነፍቅሮምኒ፣ ንዝድውሉልና፣ ንዝምዕዱና፣ ንዝባርኹና ኣይኮንናን፣ ንዕኦም ጥራይ ኣይኮንናን ነፍቅር፣ ንሕና ንኹሉ ኢና ነፍቅር። ከምቲ እግዚኣብሔር ሓጢኣት ከለዎ፣ መዓት ሓጢኣት ከሎ፣ መዓት ክፉኣት ሰባት ከለዉ፣ ነቶም ጻድቃን ነቶም ሓጥኣን ከይበለ ማይ ክህርም ይውዕል ኣምላኽ፣ ክምግበና ይውዕል። ኣብ ጽርግያ መቸን፣ ክትምስክሩ ምስ ወጻኹም ኣምላኽ የለን እዮም ዝብሉኻ፣ ብዙሕ ኢኻ ትሰምዕ ኣብዚ። ግናኸ ካብቲ ኣምላኽ ዝሃቦም እኳ እንዳበልዑ ኸዓ ክኸዱ ትርእዩ ማለት እዩ። እንዳበልዑ ከለውስ ኣምላኽ የለን ይብሉኻ ማለት እዩ። ግና ግርም ይብለኒ ማለት እዩ። ሕጂ፣ እንታይ ክብለኩም ደልየ ማለት እግዚኣብሔር ይመስገን። ግናኸ እግዚኣብሔር ስማዕ ክንደይ ዓቃል። ብቐዳማይ ሓውና ሄኖክ ክብለና ነይሩ፣ እግዚኣብሔር ይመስገን። ዓቕሊ ኣለዎ፣ ብጣዕሚ ዓቕሊ ኣለዎ ኣምላኽ። እንተዝበና ነይሩ ነቲ ሓይልስ እንታይ ምገበርና? ምገምጠልና ቀደም መጥፋእናዮም ነይርና ነዞም ህዝቢ። ግና ዓቕሉ ረኣይዎ ናይ ኣምላኽ። ንሕና እስከ ቁሩብ ናይ ኣምላኽና ባህሪ፣ ናይ ኣምላኽና ናይ ጎይታና ባህሪ እስከ ንውሰድ። ከምቲ ኣምላኽና ለዋህ ዝኾነስ ለዋሃት ክንከውን፣ ከምቲ ጎይታና ሓዳግ ዝኾነስ ክንሓድግ። ዓይኒ ጎይታ ክህልወና ኣለዎ። ኣረኣእያ ናይ ኣምላኽ ክህልወና ኣለዎ። ንዝፈትውና፣ ንጽቡቕ ንዝገብሩልና እንተፈተና፣ ሞትዮም ካልእ ዳሞን ክፈትዎም እዩ። እቶም ዘይብሎም ዳሞን ክፈትዎም እዩ። እቶም ሒዞማ ናብ ገዛ ዝመጾም ዘይብሎም ዳሞን ክፈፍቅሮም እዩ ንዖም። መን ደኣ ክሓልየሎም ንዖም? ጎይታ እኳ እንታይ ኢሉ? ኣነ ሕሙማት እምበር ጥዑያት ኣየድልዩንን እኳ ኢሉ። ሞ ጥዑያት ዳሞልዮም ኣለዉ። ሕሙማት ዳሞን ክፍውሶም ንሕና ዘይፈወስናዮም። በሉ ንሕና ሕሙማት እዮም ዘድልዩና። ኣሜን። ንሕና ዝጻረፉ ድዮም? ዝራገሙ ድዮም? ክፉእ ዝገብሩ ድዮም? ንዖም ኢና ክንፍውስ ተጸዊዕና። ንፉዓት ዳኣ ንለባማት ዳሞ ይድልዩና እዮም ንዓና። ጎይታ እኳ ኢሉ ኣይድልዩንን እዮም ንዓይ እዚኦም ኢሉ እኮ። ከም ፈሪሳውያን ከይንኸውን ኣረኣእያ ጎይታ ይሃልወና። ኣረኣእያ ናይ ኢየሱስ ይሃልወና። ናይ ኢየሱስ ሓሳብ ኣባና ይሃሉ። ኣሜን። ናይ ጎይታ ሓሳብ ኣባና ይሃሉ። ኢየሱስ ጎይታ እዩ። ኣሜን። ከምቲ ኢየሱስ ሓዳግ ዝኾነ፣ ከምቲ ኢየሱስ ለዋህ ዝኾነ፣ ከምቲ ኢየሱስ ፈዋሲ ዝኾነ፣ በቃ ሕሙማት፣ ምስ ሕሙማት፣ ምስ ጽሉላት፣ ምስ ፈሪሳውያን ዝነዓቕዎም፣ ምስ ፈሪሳውያን እዚኦም ኣይረብሑን እዮም ዝበልዎም፣ ምስኦም ኮይኑ ይበልዕ ነይሩ፣ ምስኦም ኮይኑ ይሰቲ ነይሩ፣ ምስኦም ኮይኑ ይመላለስ ነይሩ። ምስቲኦም ጽሩይ ክዳን ጨና ተኸዲኖም፣ ጨና ዘለዎም ክዳን ምስኦም ዘይኮነሲ፣ ምስቲኦም ሰሙን ዝገበሩ ዘይተሓጽቡ፣ ዓመታት ዝገበሩ ዘይተሓጽቡ፣ ዝጨንዉ፣ ምስኦም ኮፍ ኢሉ ይበልዕ ነይሩ። ኣሕዋተይ፣ እቲ ኣረኣእያና ናይ ጎይታ ኣረኣእያ ይኹን። ኣሜን። ምስቲኦም በደልቲ ዝበሃሉ ንዕኦም ኢና ክንፍውስ ንሕና። ሓደ ክጸርፈኩም ሰብ ንሕዳ መጺኡ፣ ክብድለኩም ንሕዳ መጺኡ፣ ከመይ ገይረ ክፍውሶ ኣለኒ ነዚ ሰብ ኢልኩም ክትሓስቡ ክትክእሉ ኣለኩም። ከመይ ገይረ ካብ ገዛይ ከጥፍኦ ኣለኒ ዘይኮንኩሲ፣ ከመይ ገይረ ክጎዮ ኣለኒ ዘይኮንኩስ፣ ከመይ ገይረ ክፍውሶ ኣለኒ፣ ከመይ ገይረ ብርሃን ክኾኖ ኣለኒ። ሕጂ እንታይ ኢለኩም ዓንተ ወይ ኣብ ምእማን ሓይሊ ኣሎ ኢለኩም። ነቲ ሰብ ዝበደለኩም ሰብ ክትምርቕዎ ምስ ጀመርኩም፣ ዝረግመኩም ዘሎ ሰብ ክትምርቕዎ ምስ ጀመርኩም፣ ዝፀርፍኩም ዘሎ ሰባት ክትፅልይሎም ምስ ጀመርኩም፣ ሽዑ ሓይሊ ክመፅእ ኢና ባኹምካ። ሽዑ ሓይሊ ዝመፅእ ኣብ ምእማን ሓይሊ ኣሎ። ተረዲእኩም ኣሎ ዝብለኩም ዘሎ ምሽ? ኣብ ምእማን እንታይ ኣሎ? ሓይሊ ኣሎ። ስሙ ፀዊዕኩም፣ ክትፅልዩ ከለኹም፣ ስሙ ፀዊዕኩም ክትምርቕዎ ከለኹም ሓይሊ ከዓ መፅእ ኣሎ ናባኹም። ንኸይትፀልእዎ ነቲ ውሽጥኩም ዘሎ ሓይሊ እንታይ ትገብሮ ኣሎ? እበኣሶ ኣሎ። ነቲ ናብ ልብኹም ክኣቱ ዝመፅእ ዘሎ መንፈስ፣ ናይ ፅልኢ መንፈስ ይጎዮ ኣሎ፣ ኪድ ይብሎ ኣሎ። ስሙ ፀዊዕኩም ትምርቑ ኣለኹም። ምኽንያቱ ናይ ሞትን ናይ ህይወትን ሓይሊ ኣበይ ዘሎ? ኣብ ከናፍርካ፣ ኣብ መልሓስካ፣ ኣብዚ ቃልካ እዩ ዘሎ። በቲ ቃልካ ጌርካ ኢኻ ትዋግኦ። መንግስቲ ሰማይ፣ መንግስቲ ኣምላኽን መንግስቲ ናይ ፀልማትን ብምንታይ እየን ትዋጋ? ብቃል። ብቃል እየን እንታይ ዝኾና? ከምዚ ሕጂ፣ ኒኩለር ክንስንዲና ገለመለ ዝብል ዘለኹም ይኮነን። ኒኩለር ናትኩም ቃል እዩ። ክትምርቑ ከለኹም ከቢድ ኒኩለር እዩ ዝኸይድ። ክትፅልዩ ከለኹም፣ ውግእ እዩ ዝኸውን። ክትፅልዩሎም ከለኹም። እምበኣር ሕጂ እቲ ፕሪንስፕል ናይ መንግስቲ ኣምላኽ እቲ ክትእመን ከለኻ፣ እንዳፀሊኻሎም ከለኻ፣ ነቲኦም ዝረግሙኻ፣ ነቲኦም ዝፀርፉኻ፣ ክትፅልየሎም ከለኻ ሽዑ ሓይሊ ናባኻ ይመፅእ እሞኒ ክትሓድግካ ሽዑ ሓይሊ ይኣትዩ ኣሎ። ንክትሓድግ እቲ ሓወይ ብሩኽ ክትብሎ ሓይሊ ኣትዩ ኣሎ ኦልሬዲ። ናይ ፅልኢ መንፈስ እንታይ ኮይኑ? ተዓፅዩ፣ ቦታ ኣይረኸበን። ኢየሱስ ጎይታ እዩ፣ ኣሜን። እምበኣር እግዚኣብሔር ዝብለና ዘሎ፣ ዝዛረበና ዘሎ ፅን ኢልና ሰሚዕና እንድሕር ደኣ ኮይንና፣ ከምቲ ኣነ ዝበልኩኹም ዝገበርክዋ ቀልጢፈ እንታይ ገይረ? ወሲነ ማለት እዩ። እዚ ጨናዊ እዚ፣ እዚ ክፉእ እዚ መንፈስ እዚ ኣባይ ክስልጥን ሓይሊ ኣይህቦን እዩ። እዚ መንፈስ እዚ ናተይ በረኸት ክዓፁ ሓይሊ ኣይህቦን ኢለ ትኽ ኢለ ገዛ እየ ከይደ ቀልጢፈ። ገዛ ከይደ ነታ ነገር እቲኣ ገይረያ ማለት እዩ። ከምኣ ምስ ገበርኩ ድማ ነቲ ናይ ኣምላኽ ሰብ ዝሃበኒ ሕጊ መምርሒ ኣብ ህይወተይ ምስ ፈፀምክዎ፣ ድሕሪኡ ኸ ተዳልየ መፅየ መንፈስ ቅዱስ ክምላእ። ምስ መፀኹ ድማ ኣይፀናሕኩን፣ እግዚኣብሔር ይመስገን። ልበይ ደልይዎ ስለ ዝነበረ ማለት እዩ። ጎይታ ይባረኽ። ሕጂ ክጀሃር ኢለ ኮንኩን፣ ግና ኸ እቲ እግዚኣብሔር ዝሓገዘኒ ኣብ ህይወተይ፣ እቲ ምስክርነት ነፍሳት ሃንፅ ስለ ዝኾነ፣ ንኽሃንፀኩም ስለ ዝኾነ ይዛረብ ዘለኹ። ኣሜን። ኢየሱስ ጎይታ እዩ። እምበኣር፣ ኣብ ውሽጥኹም ሓይሊ ፅልኢ ንኸይትሓድጉ ብብዙሕ ነገር ዝዋግኣኩም ሰባት እንተልዩ ክፅልየልኩም ይኽእል እየ። እግዚኣብሔር ይመስገን። ምኽንያቱ እቲ ዝዋግኣኩም ሓይሊ እዩ። ንስኹም እኳ ኣይኮንኩም፣ ተበዲልኩም እኳ ኢኹም። ምኽንያቱ እቲኦም ንኸይትሓድግ ዝገበሩኻ ሰባት ብጣዕሚ ቃላቶም ሓያል እዩ። ገሊኦም ጸላኢ ዝቐብኦም እዩ፣ ሰይጣን ዝቐብኦም እዩ። በቃ ሕንዚ ኣብ ከናፍሮም ኣብ መልሓሶም ኣሎ። ቃል ዝዛረቡኻ ንሶም ወርዊሩ በቃ ከም ሴፍ እዩ ኣብ ልብኻ ዝተርፍ። ቀሊል ቃል ኣይኮነን። ግና ኸ ካብኡ ዝሕይል ጎይታ ኣለና። ካብቲ ቃሎም ቃልና ይሕይል እዩ። ግን ኣብ ልብኹም እንድሕር ደኣ ኣትዩ ግን ጸሎት የድልየኩም እዩ። ኣብ ልብኹም ነዊሕ ዓመታት እንድሕር ደኣ ገይሩ ግን ጸሎት የድልየኩም እዩ። እንተዘይተናጊፍኩም ካብዚ ከዓኒ በረኸትኩም ተዓጽዩ እዩ ዝነብር። ወላ ኣምላኽ እውን ሕደገልና እንተበልኩሞ፣ ወላ ንእግዚኣብሔር እውን ሕደገልና፣ ወላ ደቅና ባርኽ እንተበልኩሞ፣ ወላ ቤትና ባርኽ እንተበልኩሞ ኣይከውንን እዩ። ብሰንኪ ሓደ ሰብ ኣካን 36 ሰባት እንታይ ኮይኖም እዮም? ጸጥ ኢሎም ጠፊኦም እዮም፣ ወዲቖም እዮም። እንተዘይናስሑ ንኣካን ጓቲቶም እንተዘየውፅእዎ ኸ እስራኤል ብምሉኣ ምጠፍአት ነይራ። ብሰንክኹም፣ ብሰንኪ እዚ ሓጢኣት እዚ፣ ክፉእ እዚ ሓጢኣት እዚ፣ ብሰንኪ እዚ ክፉእ መርገም ናይ ዘይምሕዳግ መንፈስ ህይወትኩም ሙሉእ፣ ዘበንኩም ሙሉእ ኮለል ከይነብር፣ በረኸትኩም ተዓጽዩ ከምዚኣ ኮይኑ ከይነብር እግዚኣብሔር ይዛረብ ኣሎ። ኣሜን። እምበኣር ጸሎት ዘድልየኩም ሰባት እንድሕር ደኣ ኣሊኹም ክንጽልየልኩም ንኽእል ኢና። እንተዘይኮይኑ ግን ከምቲ ኣነ ዝገበርክዋ ቀልጢፍኩም ጎይኹም ካብ ገዛ ምስክርነት ሒዝኩም ከም ትመጹ ይኣምን እየ። እግዚኣብሔር ይመስገን። ምኽንያቱ ኣነ ምስክር ስለ ዝኾንኩ። እዚ ሓይሊ እዚ ከዓኒ ብጣዕሚ እዚ ናይ ሓይሊ ምሕዳግ በረኸትካ እዩ ሸረር ኢሉ ዝኸፍቶ። ከምቲ እቲኣ ሰበይቲ ዝበልኩኹም ለይቲ ለይቲ መጺኣ ምስ ትሕቆፍ ዝነበረት ቆልዓ ክትሓቁፍ ኢላ እያ። ንዕኡ ጸሊኣቶ እያ ዘላ። ማህፀና ዕጹው ኢሉ ከምዚ ኮይኑ። ሓደ መዓልቲ ግን ብልባ ምስ ሓደገትሉ፣ ብልባ ሰብኣየይ ኢላ ሕቑፍ ምስ ኣበለቶስ ከይተረድኣ ቆልዓ ሕቑፍ ኣቢላ። ማህፀና ክፍት ኢሉ። ሕጂ በረኸትና ክኽፈት መታን እግዚኣብሔር ይዛረበና ኣሎ። ኣሜን። ኢየሱስ ጎይታ እዩ። ቅድሚ ዝኾነ ነገር ምግባርና፣ ቅድሚ ምባእና ዲና፣ ቅድሚ ዕሽርና ዲና፣ ቅድሚ ዝኾነ ነገር ምግባርና እግዚኣብሔር ክንገብሮ ዘለና፣ ትእዛዙ ክንፍጽም እዩ። ንሱ ከዓኒ ከምቲ ኣብ ሰማይ ዘሎ ኣቦኹም በደልኩም ክሓድገልኩም ትደልዩ፣ ንስኻትኩም ድማ በደል ብጾትኩም ሕደጉ ኢልና። ኣሜን። እግዚኣብሔር ይመስገን። በዚ ቃል እዚ ክንጽሊ ኢና። ንተንስእ ኩላትና። ጎይታ ይባረኽ። ሃሌሉያ። ኣቦ ብስም የሱስ ነመስግነካ ኣለና። ስለ ቃልካ ነመስግነካ ኣለና ጎይታ። እግዚኣብሔር ኣምላኸይ ምንጋፍ ስለ ትገብር ተመስገን። እግዚኣብሔር ኣምላኸይ እቲ ኸጭንወና ክቐትለና በረኸትና ክዓጹ ዝመጸ ናይ ጽልኢ መንፈስ እግዚኣብሔር ኣምላኸይ ጓቲትና ክነውፅኦ ካብ ልብና እግዚኣብሔር ኣቦ ሓይሊ ስለ ትህበና ተመስገን። እግዚኣብሔር ኣምላኸይ በረኸትና ዝዓጸወ እግዚኣብሔር ኣምላኽ ናይ ጽልኢ መንፈስ ክቐትለናን ከጥፍኣናን ዝመጸ ናይ ጽልኢ መንፈስ ካብ ውሽጥና ካብ ማእከልና ጓቲትና ስለ ነውፅኦ እግዚኣብሔር ኣቦ ብስም የሱስ ንባርኸካ ኣለና። ሓይሊ ስለ ትህበና ጎይታ ተመስገን። እግዚኣብሔር ኣምላኸይ ንኣሕዋተይ ሓይሊ ስለ ትህቦም ተመስገን። እግዚኣብሔር ኣምላኸይ ከም ሴፍ ኮይኑ እግዚኣብሔር ኣምላኽ ሓይሊ ጸላኢ ሓይሊ ኣጋንንቲ ናብ ልቦም ዝኣትዎ ናይ ጽልኢ መንፈስ እግዚኣብሔር ኣቦ ሓይሊ ክትህቦም ብስም የሱስ ጸሊኹ። እግዚኣብሔር ኣምላኸይ ሎም መዓልቲ ስሞም ጸዊዖም ክምርቕዎም ስሞም ጸዊዖም እግዚኣብሔር ኣምላኸይ ክጽልይሎም ኣቦ ክትድግፎም ብስም የሱስ ጸሊኹ። እግዚኣብሔር ኣምላኸይ መንፈስ ካሊእካ እግዚኣብሔር ኣቦ እግዚኣብሔር ኣምላኸይ ከምቲ ንሕና ዝተሓደገልና ክሓድጉ እግዚኣብሔር ኣቦ ክትድግፎም ብስም የሱስ ጸሊና። እግዚኣብሔር ኣምላኸይ ኣብ ኮለል መታን ከይነብሩ ኣብ ጭንቀትን ኣብ ብዙሕን መከራን ከይነብሩ እግዚኣብሔር ኣምላኸይ ኣቦ ሎም መዓልቲ ስሞም ጸዊዖም ክጽልዩ እግዚኣብሔር ኣምላኸይ ስሞም ጸዊዖም ክምርቕዎም እግዚኣብሔር ኣቦ ብስም የሱስ ጸሊኹ። ወኩሉ ትኽእል እግዚኣብሔር ኣቦ ደግፎም። እግዚኣብሔር ኣምላኽ ሓይሊ ሃቦም። ኣቦ ብስም የሱስ ጸሊኹ። እግዚኣብሔር ኣምላኸይ ኣቦ ኣብ ምድርና ኣብ ምድሪ ትግራይ ኣብ ምድሪ ኢትዮጵያ ዝኣተወ ናይ ጽልኢ መንፈስ እግዚኣብሔር ኣምላኸይ ኣብ ኩናኔ ኣብ መርገም ከንብር ዝኣተወ መንፈስ ናይ ጽልኢ እግዚኣብሔር ኣቦ ከተርሕቆ ካብ ማእከልና ብስም የሱስ ጸሊኹ። በዚ ኹናት እዚ ዝኣተወ እግዚኣብሔር ኣምላኽ ናይ ጽልኢ መንፈስ እግዚኣብሔር ኣቦ በረኸት ዝዓጹ መንፈስ እግዚኣብሔር ኣምላኸይ ደም ከፍስስ ዝመጸ መንፈስ እግዚኣብሔር ኣቦ ክትገንሖ ብስም የሱስ ጸሊና። መራሕቲ እግዚኣብሔር ኣምላኸይ ብልቦም እግዚኣብሔር ኣቦ ክዕረቑ መራሕቲ እግዚኣብሔር ኣምላኸይ ብልቦም እግዚኣብሔር ኣምላኸይ ናይ ሰላም መንፈስ ክኣትዎም ኣቦ ብስም የሱስ ጸሊና። እግዚኣብሔር ኣምላኸይ ከም ደቂ እስራኤል እግዚኣብሔር ኣቦ ኣምላኸይ ብኽፍኣት ዝተታሕዘ እግዚኣብሔር ኣምላኸይ ንደቂ እስራኤል እግዚኣብሔር ኣቦ ከጽንት ዝመጸ መንፈስ ካብ ማእከሎም ምስ ኣጥፍዎ ግን እግዚኣብሔር ኣቦ በረኸት ዝኾነሎም እግዚኣብሔር ኣቦ ወኣምላኸይ ናይ ጽልኢ መንፈስ ካብ ምድርና እግዚኣብሔር ኣቦ ይርሓቕ። ናይ ጽልኢ መንፈስ እግዚኣብሔር ኣምላኽ ካብ መርሓትና እግዚኣብሔር ኣቦ ይውፃእ። ዓመታት ዝወሰደ እግዚኣብሔር ኣምላኽ ኣብ ልቢ ዝተቐመጠ ናይ ጽልኢ መንፈስ ብስም ኢየሱስ ንገንሖ ኣለና። በረኸትና ዝሓዘ መንፈስ ናይ ጽልኢ መንፈስ ብስም ኢየሱስ ንገንሖ ኣለና። ኣብ ቤትና፣ ኣብ ስድራና፣ ኣብ ኣሕዋትና፣ ኣብ ዓበይትን ኣብ ንኣሽቱን ናይ ጽልኢ መንፈስ ዝሰልጠነ ብስም ኢየሱስ ንገንሖ ኣለና። ግንሕዎ፣ ግንሕዎ፣ ጸልዩ። ኣባይ ዝኣተኻ ናይ ጽልኢ መንፈስ ገንሓካ ኣለኹ በልዎ። ንዓይ ከተጥፍእ፣ በረኸተይ ክትዓጹ፣ ኣብ ጭንቀት ከተንብረኒ፣ ሰላመይ ክትወስድ ዝመጽኻ ናይ ጽልኢ መንፈስ ጓቲተ የውፅኣካ ኣለኹ። ሕጂ ርሓቅ ካባይ በልዎ። በጌታ በኢየሱስ ክርስቶስ ስም ኣባይ ስልጣን የብልካን፣ ኣባይ ሓይሊ የብልካን፣ ኣብ ቤተይ ሓይሊ የብልካን። ጓቲተ የውፅኣካ ኣለኹ በሉ በኢየሱስ ስም። ጸሎት ትደልዩ ኣብዚ ቅድሚት ክትመፁ ትኽእሉ ኢኹም። ክንጽልየልኩም እግዚኣብሔር ይመስገን። ዝኣብየኩም ሓይሊ ዝሰኣንኩም ሰባት ኣብዚ ኹን ናይ ጸሎት በቃ ትደልዩ ክትሓድጉ ሰባት ትደልዩ ሕድገት ክትህቡ ማታን ሓይሊ ማታን ክትረኽቡ ጸሎት ዘድልየኩም ሰባት ኣብዚ ቅድሚት መጺኹም ክንጽልየልኩም እግዚኣብሔር ይመስገን። ኣቦ ብስም የሱስ ንጽሊ ኣለና። ደግፎም ጎይታ፣ ሓይሊ ሃቦም እግዚኣብሔር ኣምላኸ። ክሓድጉ መታን እግዚኣብሔር ኣምላኽ ሓይሊ ክረኽቡ እግዚኣብሔር ኣቦ። እግዚኣብሔር ኣቦ ብስም የሱስ ኣምላኸ ንጽሊ ኣለና። በረኸቶም መታን ክኽፈት እግዚኣብሔር ኣምላኸ፣ ሰማያቶም መታን ክኽፈት እግዚኣብሔር ኣምላኸ፣ ናይ ጽልኢ መንፈስ ካብ ውሽጦም ካብ ልቦም እግዚኣብሔር ኣቦ ጓቲትካ ከተውፅኦ እግዚኣብሔር ኣምላኸ። ኣቦ ብስም የሱስ ንጽሊ ኣለና። ደግፎም ጎይታ፣ ሓይሊ ሃቦም ኣምላኸ። ኣቦ ብስም የሱስ ንጽሊ ኣለና። ልቢ ኩሉ ትፈልጥ እግዚኣብሔር ኣምላኸ፣ ሓይሊ ሃብ እግዚኣብሔር ኣቦ። ናይ ሕድገት ሓይሊ እግዚኣብሔር ኣምላኸ፣ ናይ ሕድገት መንፈስ እግዚኣብሔር ኣቦ ክኣቱ ናብኦም ኣቦ ብስም የሱስ ጸሊና። ጎይታ ኣቦ ብስም የሱስ ጽሊ ኣለኹ። ስለ ስድራ ስለ ኣሕዋተይ እግዚኣብሔር ኣምላኸ ይጽሊ ኣለኹ። ኣቦ ብስም የሱስ ይጽሊ ኣለኹ እግዚኣብሔር ኣምላኸ። ሓይሊ ክትቦ እግዚኣብሔር ኣምላኸ ንረዳኢ። እግዚኣብሔር ኣቦ በጌታ በኢየሱስ ክርስቶስ ስም ጸላእቱ እግዚኣብሔር